ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ሰላም ክቡራትን ክቡራንን ተኸታተልትና፣ ንሎሚ ሓደ ጋሻ ቀሪብና ኣለና። ኣብ ህይወቱ ክልተ ግዜ ክርሸን ተቐሪቡ። ኣብታ ቀዳመይቲ ብጅምላ ኣብ ዝተፈጸመ ህልቂት ወክድባ፣ በብመስርዕ፣ በብሓደ፣ ብተርታ እናተረሸኑ እንከለዉ፣ ረሻናይ ዝነበረ ወተሃደር ደርግ ጥይት ወዲኡ ካዝና እናቐየረ እንከሎ፣ ኣብ ናይ ካልኢታት ግዜ ሞሊቑ ከይተራእየ ካብቲ ረሻናይ ተሰዊሩ ድሒኑ። ካልኣይ ግዜ ኸኣ ካብ ቤት ማሕቡስ ማርያም ግቢ ክርሸን ተጸውዐ። ሰዓቱ እናተጸበየ እንከሎ ኸኣ ኩነታት ተቐያየረ። ምስዚ በዓል ተኣምር ታሪኽ ደሓር ተጋዳላይ ዝኾነ ሌተና ኮሎኔል ዘርእማርያም ተስፋይ ኢና ከነዕልል። ኣብ ጉዳይ ማእሰርቱ ቅድሚ ናብ ገድሊ ምውፋሩ። ሰናይ ምክትታል እናበልና ኸኣ ናብቲ ትሕዝቶና ንሰግር ኣለና። ነዚ ትሕዝቶና ሸር፣ ላይክን ሳብስክራይብን ካብ ምግባር ኣይትቆጠቡ ኸኣ ንብል። ንኺድ በሉ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ክቡራትን ክቡራንን ተኸታተልትና፣ ገዲም ተጋዳላይ ሌተና ኮሎኔል ዘርእማርያም ተስፋይ፣ ከምቲ ብዝሓለፈ ግዜ ምስኡ ኣብ ዘካየድናዮ ቃለ መሕትት፣ ውጻእ መዓት ካብ ህልቂት ወክድባ እዩ። ቅድሚ ኣብ ቤት ማሕቡስ ማርያም ግቢ ንኽርሸን ንዘሕለፎ ቃንዛን ስቓይን ምዝርዛሩ፣ ኣብ ዝሓለፈ ግዜ ብዛዕባ ህልቂት ናይ ወክድባ ዝውስኾን ዝዝክሮን ኣለኒ ስለ ዝበለ፣ ነቲ ተዘክሮኡ ጠቒሱ ናብቲ ዕላል ክንኣቱ ኢና። ቀዳማይ ብሰፊሑ ናይ ወክድባ የዕሊልና እንዲና። ኣብኡ ክጥቀስ ኣለዎ ድብሎ ሓደ፣ ጳውሎስ መንግስቱ ነቦኡን ኣዲኡን ባዕሉ እዩ ቀቢርዎም። ኣብቲ ናይ ብቐዳማይ ዘረባና ኣቦይ መንግስቱ ምስ ሰበይቱ መይቱ ኢልና ነይርና። መምህር እዩ ነይሩ ኣብቲ እዋንቲ። ካብ ኣስመራ መጺኡ ገዛ ምስ ኣተወ ኣቦኡን ኣዲኡን ወዲቖም ጸንሕዎ። የማን ጸጋም ምስ ረኣየ ዝሪኦ ሰብ ምስ ሰኣነ ባዕሉ እዩ ነቦኡን ነዲኡን ቀቢርዎም ማለት እዩ። ሓደ እዚ ኸም ኣብ ሰሉስ፣ ሰሉስ እንዲ ነይሩ እቲ ቀብሪ። ቀዳም እዮም ተቐቲሎም በዓል ኣቦይ መንግስቱ፣ ኣብኡ እዮም ቀንዮም። ሰሉስ ናይ ንጎ ወፂኡ ጸላኢ። ካብ ዓዲሲ ኣንጋ ኣቢሉን ጻዕዳ ክሻን እዩ ከይዱ ሰሉስ ናይ ንጎ ማለት እዩ። ስለዚ ሰሉስ ናይ ቀትሪ ኣምሓራ ምስ ከደሎም እዮም ካብ ዓዲ ሰጉዶ፣ ካብ ሚና በዘርኣይ፣ ካብ በዓል ሽንድብሉቕ፣ ካብ ኣስመራ እዮም መጺኦም። ሽዑ እዮም ቀቢሮሞም ሰሉስን ዝተረፎም ከዓ ረቡዕ ቀቢሮሞም ማለት እዩ። ብኸምዚ እዩ ተወዲኡ እሱ። ኣብኡ ኣብቲ ገዛይ፣ ኣብ ገገዛኻ እዩ ምቕባር እኮ ሽዑ። ካብ ንደገ ምውፃእ የለን። ከምቲ ዝበልኩኻ ሰለስቲኦም ጥራይ እዮም ንደገ ኣብ መቓብር ተቐቢሮም። ኣቦይ ቀሽተኖ ምስ ሙሴን፣ ኣቦይ ከዓ ምስ ሓዊ ዕዋ ገርግሽን ኣርባዕቲኦም እዮም መቓብር ተቐቢሮም እምበር ካልእ ኩሎም ኣብ ደደለዎ እዩ። ኣብ ቤተክርስትያን ድሞተ፣ ኣብቲ ቤተክርስትያን ቀፅሪ ቤተክርስትያን ተቐቢሩ፣ ኣብ ገዛ ድመተ፣ ኣብቲ ገበላይ ተቐቢሩ። ዳሕራይ እዮም ወፂኦም። ዳሕራይ ተኣስከረኖም ብሓንሳብ ወፂኡ ኣብ መቓብር ተቐቢሩ ድሕሪ ናጽነት ማለት እዩ። እምበር ኣብኡ እዮም ነይሮም። ጳውሎስ ዝያዳ እኳ ብኣካል ትረኽቦ ኣስፍሕ ኣቢሉ ክገልጸልካ እንድዩ። መምህር እዩ ነይሩ ኣብቲ እዋንቲ። ድሕሪኡ ድሕሪ ወለዱ ምቕባሩ ኣይጸንሐን። ንሱ ኸዓ ንሜዳ ወፂኡ፣ ኣባል ሓለዋ ሰውራ እዩ ነይሩ። ኣብ ሜዳ እውን ተራኺብና ኣዕሊልና ነይርና። ሕጂ እውን ኣብኡ እዩ ዘሎ፣ ኣብ ፖሊስ እዩ ዘሎ፣ ብሓዝሓዝ ኣሎ ማለት እዩ። ካልእ፣ ክጥቀስ ኣለዎ ዝበሃል ኣብቲ እዋንቲ መርዓ ነይሩ ኣብቲ ዓዲ። እንዳቦይ ምስግና ጦረሉን እንዳቦይ ርእሶመን ዝበሃሉ ኣብ ከብዲ ዓዲ እዩ ነይሩ እቲ መርዓ። እቲ ብርሃነ እዩ ሽሙ እቲ ወደቦይ ምስግና፣ ጓል ርእሶም እዩ ዝወስድ ነይሩ ኣብቲ ዓዲ ማለት እዩ። ኩሉ እኽለ ማይ ተቐሪቡ እዩ። ቀዳም መፂኦም፣ ብሙሉእ እዮም ነቲ ስዋ ወሲዶሞ። ንብሙሉእ እዮም ነቲ ኣብኡ ዝነበረ ኣስቤዛ ናይቲ መርዓ ተዳልዩ ዝነበረ። ቀዳምን ሰንበትን እንድዩ ነይሩ ቀደም መርዓ። ከምዚ ናይ ሎሚ ሰንበት ጥራይ ኣይኮነን፣ ቀዳምን ሰንበትን ስለ ዝነበረስ ዳርጋ ኩሉ ተዳልዩ እዩ ነይሩ። እቲ ኣጋይሾም ክቕበሉ ንቀዳምሲ ኩሉ ተሰራሪሑ እዩ ሓዲሩ። ብሙሉእ እዮም ሒዞሞ ከይዶም። ኣብቲ እንዳ ኣቦይ ብርሃነ ከይዶም ከኣ ብሙሉእ እቲ እንጌራ ይትበል፣ ስውእ ይትበል፣ ብሙሉእ ንቤተሰብ እዮም ኣሰኪሞሞም። ካብ ርሑቕ ዓዲ ዝመጹ ነይሮም ቤተሰብ ናቶም። ንዕኦም ኣሰኪሞም እዮም። ዑናታት ዝበሃል ቦታ ኣሎ ኣብቲ ናይ ዓድና፣ መንጎ ሳብያን ዑናታትን ዝበሃል ኣሎ። ኣብኡ እዮም ዓስኪሮም ነይሮም፣ ኣብኡ እዮም ወሲዶሞም። ክገርመካ፣ ኣቦ ጓል ዝርከቦም ከባቢ 12 ኣቢሎም ይኾኑ እዮም። ንብምልኦም ጉድጓድ ኩዓቱ ኢሎሞም። ጉድጓድ ክዒቶም ኣብ ጉድጓድ ኣእትዮም፣ ኣብታ ኳዓትዋ ጉድጓድ ኣብኣ ኣእትዮም እዮም ቀቲሎሞም። ብምሉእ እቲ እኽለ ማይ ምስ በልዑ ምስ ጸገቡ ማለት እዩ። ባዕሎም ክዕጠቑሎም ውዒሎም፣ ኣሰኪሞም ወሲዶሞም፣ ቅድሑልና ኢሎሞም፣ ጸብሑልና ኢሎሞም፣ ባዕሎም ክጸብሑሎምን ከስትይዎምን ውዒሎም። ምስ ጸገቡ ጉድጓድ ኩዓት ኢሎሞም፣ ኣብቲ ጉድጓድ እዮም ቀቢሮሞም ብምልኦም። ኣቦ ጓል ዘለዎም ቤተሰቦም ብምልኦም ኣብኡ እዮም ተቐቢሮም፣ ኣብኡ ተቐቲሎም ማለት እዩ። እዚአን ነይረን ካብተን ዝዘከርክወን ናይ ብቐዳማይ ማለት እዩ። ብርሃነሲ ዛውና እዩ ነይሩ። ሓደ ወዲ ኸዓ፣ ሓደ ይወዶም። ካልእ የብሎም እንዳ ኣቦይ ምስግና። ብንእሽኡ ከሎ ከመርዕዎ እዮም ብሂጎም ማለት እዩ። ውላድ ክሓቑፉ ደልዮም። ኣይሰመረሎምን። ዕግርግር ኣርኪብዎም። ብርሃነ ብኡ ገይሩ እዩ ንሜዳ ወፂኡ። ተጋዲሉ፣ ዋእ፣ ዕድል ኣይገበረን ከዓ ተሰዊኡ ማለት እዩ። ኣይወለደን፣ ተሰዊኡ። ብዙሕ ኣብ ሜዳ ኣይተራኸብናን፣ ኣይተፋለጥናን ማለት ሲ፣ ኣብ ኣጋጣሚስ ኣይተራኸብናን። እቲ ኣሃዱኡ ገለመለ እውን ፈልጦ ስለ ዘይነበርኩ ግን ኣይኣተወን፣ ተሰዊኡ ማለት እዩ። እንዳ ጓል እዮም። እቶም፣ እዋ፣ ዋላ እቲ እኽለ ማይ ከማን ናይ እንዳ ጓል እዮም ሒዞም ከይዶም፣ ካብ እንዳ ርእሶም ማለት እዩ። ካብ እንዳ ርእሶም ሲ እኽለ ማይ ኩሉ። ካብኡ ናብ ከብዲ ዓዲ እኳ እዩ። ኣብ ከብዲ ዓዲ እንዲ ነይሩ፣ ናይ እንዳ ኣቦይ ምስግና በሊዖም፣ ገሊኡ ኩዖም፣ ኣባላሽዮም፣ ገሊኡ ከዓ ተሰኪሞም እዮም ከይዶም። ሰብ እውን ኣይጸንሖም፣ ብርብርብ ኢሉ ነይሩ። እቲኦም ግን ብምልኦም እዮም ጸኒሖም፣ እቶም ስድራ ቤት ማለት እዩ። ሕጂ ኣብኡ ምስ ጸንሕዎም ብምልኦም እዮም ኣሰኪሞም ወሲዶሞም። ኣብኡ ብላ ውዒሎም ከዓ ከምቲ ዝሓበርኩኻ ኣብኡ ቀቲሎሞም ማለት እዩ፣ ረሺኖሞም። ዕድል ኣይገበረን ብርሃነ፣ እታ ሰበይቱ እውን ዳሕራይ ሞይታ ብሕማም ሞይታ። በቃ ድሕሪኡ ሓዳር ኣይገበረትን፣ ናብራ ኣይገበረትን። እሳ እውን ሓሚማ ሞይታ ሰሚዐ ማለት እዩ ድሕሪኡ። ኣይተራኸቡን። በቃ ናብ ምውላድ ኣይተበጽሐ፣ ከም መርዓትን መርዓውን ኣይተራኸቡን። ኣብቲ ኣበብኦም እዩ በቃ። ቀዳም ንግሆ እዩ መጺኡ እቲ ዕግርግር። ቀዳምን ሰንበትን እዩ ኸኣ ነይሩ እቲ መርዓ። ኣይሰለጦምን። ተጋዳላይ ሌተና ኮሎኔል ዘርእማርያም ተስፋይ ቅድሚ ናብ ሜዳ ምውጽኡ ሓደ ካብቶም ኣብ ሰብዓታት ሓፋሽ ውድባት ዝነበረ እዩ። ንሱ ኣብ ኣስመራ እናተቐመጠን እናሰርሐን ምስ ህዝባዊ ግንባር ብምትሕብባር ውድባዊ ንጥፈታቱ እናካየደ እንከሎ ብኣባላት ድህነት ደርግ ተታሒዙ ኣብቲ ብጭካኒኡ ዝፍለጥ ዝነበረ ቤት ማሕቡስ ማርያም ግቢ ተቐየደ። ብዛዕባ እዝን ኣጀማምርኡ ምስ ህዝባዊ ግንባርን ከኣ ከዘንትወልና እዩ ዘርእማርያም። ቅድሚ 75 እኳ፣ ብዙሕ ርክብ ኣይነበረናን። ምድንጋጽ ጥራይ ነይርና። ተጋደልቲ ስለ ዝነበሩ፣ ምስ ተጋደልቲ ደቂ ዓድና እውን ይመጹ ስለ ዝነበሩ ካብ ባሕሪ፣ ምስኣቶም ጽቡቕ ሌላታት ነይርና። ተጋድሎ ሓርነት እኳ ኣብቲ ዓዲ ተነበሩ፣ ግን ኩሉ ጸግዕና ምስ ሻዕብያ እዩ ነይሩ። ጽሑፍ ህቡና ነንብብ፣ ኣብ ቤት ትምህርቲ ኸኣ ንወስድ፣ ነቶም ደቂ ትምህርትና ኸኣ ነሪኦም፣ ገለ ነርና ከምኡ። ኮይኑ እቲ ናይ 75 ዕግርግር መጺኡ፣ ብሱላት ውድባት ኣይነበርናን፣ ተናናገጽቲ ጥራይ ኢና ነርና። ናይ 75 ዕግርግር መጺኡ ከምቲ ዘዕለልናዮ ናይ ወክድባ ፋሕፋሕ ምስ ኣተወና ንሕምብርቲ ኢና ከድና። ኣብ ሕምብርቲ እዮም ነይሮም ስድራ፣ ኣብ ሕምብርቲ ንቕመጥ ነርና። ድሕሪኡ ኣብዚ ናይ ኣቦይ ስራሕ እንዳ ዘይቲ እዩ ነይሩ። ኣብኡ ዕድል ተረኺቡ ኣሎ እሞ ንዓ ምጻእ ኣብኡ ስራሕ ጀምር ስለ ዝበሉኒ ካብ ሕምብርቲ ንስድራ ኣብኡ ገዲፈ ኣስመራ እየ መጽየ። ኣብ ኣስመራ ኣብ እንዳ ኣኮይ እየ ኣትየ። ኣኮታተይ ነይሮም ሽዑ፣ ዳንኤል ገብረሚካኤልን ሓጎስ ገብረሚካኤልን ዝበሃሉ ክልተ ኣሕዋት እዮም። እስካቡል እዮም ነይሮም። ኣብ ከባቢ ሞኖፖሊ ነይሩ ገዛውቶም፣ ምስኦም እቕመጥ ነይረ። ምስኦም እንዳተቐመጥኩ ስራሕ ጀሚረ ማለት እዩ። ብዙሕ ኣይጸናሕኩን። ኣብ እንዳ ኣቦይ ወልደገብርኤል ዝበሃል ኣብ እምባ ጋልያኖ ገዛ ረኺበ፣ ነደይ ከኣ ኣብኡ ኣምጺአያ፣ ገዛ ኣብኡ ተኻሪና ኣብኡ ክንነብር ጀሚርና ማለት እዩ። ኣሕዋተይ ገሊኦም ምሳና መጹ፣ ገሊኦም ከኣ ኣብቲ እንዳ ኣባሓጎይ ዓዲ ኣቤቶ፣ እንዳ ኣባሓጎይ ይኸዱ፣ ከምኡ እዩ ፋሕፋሕ እዩ ነይሩ። ብዝኾነ ግን ክንጠራነፍ ቁሩብ ጀሚርና፣ ሽዑ ሓዳርና ወጺና፣ ዓራት ገዚእና፣ ክዳውንቲ ገዚእና፣ ሽዑ ሓዳርና ወጺና ማለት እዩ። ዝኾነ ንብረት ኣይነበረናን፣ ኩሉ ንብረትና ወሲዶሞ እዮም። ከምዚ ኢልና እንዳኸድና ኣብ መጀመርታ 76 ኣብ ህዝባዊ ሓይልታት ይውደብ ማለት እዩ። ኣብኡ ኣብታ ውሽጢ ስራሕና ሓንቲ ዋህዮ ነይራትና፣ ናይታ ዋህዮ ጸሓፋይ ነይረ። ንጥፈታትና ኸኣ ምውዳብ እዩ ነይርና፣ ናህና ንጥፈታት ማለት እዩ። ከምኡ እንዳበልና ኸኣ ሓደ ክልተ ዋህዮታት ወዲብና ማለት እዩ። ናይ ተምሃሮ ዋህዮታት ነይረናና፣ ናይ ሰራሕተኛታት ዋህዮታት ከኣ ነይራና ማለት እዩ። ከምዚ ኢልና ጽቡቕ ንጥፈታት እንዳቐጸልና ከለና፣ ኣብ ወርሒ 5 77 ኣብ ገዛ ነይረ ኣነ፣ ኣብ እንዳ ኣቦይ ወልደገብርኤል ኣምባ ጋልያኖ ማለት እዩ። ሓንቲ ዋህዮ ነይራትኒ፣ ሕድስ ዝበለት ዋህዮ ሽዑ ዝወደብናያ፣ ንዓኣ ምስኣ ርክብ ክገብር መደብ ነይርኒ ማለት እዩ። ከባቢ ሰዓት 5 ገለ ገለ እዩ ዝኸውን። እዚ ሓፈሻዊ ፖለቲካ ትምህርቲ ብኢድና ኢና ንቐድሖ ነይርና። ኣያሕ ነይራ ሓፈሻዊ ፖለቲካ ትምህርቲ ትብል፣ ብኢድና እንዳቐዳሕና ኢና ነተን ዋህዮታት ነባዝሓለን ነይርና ማለት እዩ። ሕጂ ሓንቲ ከምኣ ጽሒፍና ወዲእና፣ ኣማኑኤል እዩ ጽሒፍዋ። ሓንቲ ንእሽተይ ኖትቡክ እውን ነይራትኒ፣ ረሲት ገለ መለ ገለ ኖት ዝገብረላ፣ ክልተ ረሲት ከኣ ነይረናኒ ማለት እዩ። ሽዑ ኣብቲ ኣኼባ ክዛረበለን ኢለ ዝቐረብክወን ማለት እዩ። ሽዑ ኣጋጣሚ ዘይፈልጦ ሰብ ብፍኒትራ ሕልፍ ክብል ይርኢ። ሕጂ እታ ቀያሕ ኖትቡክን እታ ሓፈሻዊ ፖለቲካ ትምህርቲ ዝጸሓፍናያን ኣብ ድሮወር ኣለዋ፣ እተን ረሲት ከኣ ኣብ ጅባይ ኣለዋ። ሕጂ እንታዋይ ምዃኑ እቲ ሰብ ስለ ዘይፈለጥኩ ብድድ ኢለ ውጽእ ኢለ ኩነታት ክርኢ ኢለ ተበልኩ፣ ዓፈንቲ ኮይኖም ማለት እዩ፣ ኣፋንጓድ ኮይኖም እንተን እዮም። ኣብቲ ዋና እቲ ገዛና ኣብ መደበር ይሰርሕ ነይሩ፣ ኢዮብ ዝበሃል ወዶም፣ ንዑ ሒዞም እዮም መጺኦም። ንዓይ ኢሎም እውን ኣይኮኑን መጺኦም። ንዑ ሒዞም መጺኦም፣ ገዝኡ ክፍትሹ እዮም ዝኣትዉ ነይሮም፣ ንገዝኦም ማለት እዩ። ሕጂ ኣነ እቲ ሕልፍ ክብሉ ከሎ ብፍኒስትራ ጥራይ ስለ ዝረኣኹ፣ ኩነታቶም ክፈልጥ ኢለ በርደግ ኢለ ወጽየ። ኣጋጣሚ ጎፍ ተራኺብና ማለት እዩ። ኢድካ ንላዕሊ ኢሎምኒ፣ ፈትሾም ተን ረሲት ረኺቦመን ማለት እዩ። እዚ ዳ ወንበዴ ረኺብና ኢሎም ግደፎ። ኣዝዮም እዮም ተሓጒሶም። ገዛ ኣትዮም፣ ኣደይ ከኣ ኣይነበረትን። ገማጢሎሞ እቲ ገዛ። ኣብኡ ብዙሕ መጽሔታት ነይሩ፣ ግን ኣብ ቦሎፎን ላዕሊ እዩ ነይሩ እቲ መጽሔታት። እዘን ክልተ ዝበልኩኻ፣ እታ ኖትቡክ ቀያሕን እታ ሓፈሻዊ ናይ ፖለቲካዊ ትምህርቲ ክንዕድላ ዝመላእናያን ጥራይ እየን እምበር፣ እቲ ካልእ ኣይነበረን፣ ኣይረኸብዎን። ሕጂ እቲ ኩሉ ይገናጽልዎ ነይሮም፣ ናብቲ ዝነበረ መጽሓፍቲ ይገናጽልዎ ነይሮም። ሕጂ ሓደ ዓጋመ ነይሩ። እዚ ናይ ምንታይ ኢልኒ ንዓ ነታ ዓባይ ሓፈሻዊ ፖለቲካዊ ትምህርቲ ድቐዳሕናላ ንዓ ርእይዋ እዚኣ ናይ ጂኦግራፊ እያ ኢለዮም። ደርቢዋ ማለት እዩ። ኣምሊጠ እንዳበልኩ ከለኹ እቲ ሞት ኣለቃ እዩ እቲ ናይቶም ዓፈንቲ ጓድ መራሒ ነቲ ድደርበናዮ ወረቓቕቲ ሓደ ብሓደ ይርእዮ ነይሩ፣ ግንጽሎ ነይሩ። ረኺቡ ኣና ነታ መጽሓፍ ኣንብባ እዚኣ ኢልኒ። ዝግበር የለን ህዝቢ ሓይልታት ትብል ኣላ ኢለዮ። ኣንታ ብስብስ ላይ ጂኦግራፊ ላይ ቁጽሪ ደይበልካንን ኢላ ሓርቆቶ ትሪኦ ኣዝያ ኣንጸርጢራ። ብትግርኛ ይዛረብ ትግራዋይ እዩ። በቃ ኣዝዩ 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 ኣንጸርጢሩ። ነቲ ተኻያ ትበሃል ነይራ ጎረቤትና፣ ጓል ዓድና እያ፣ ሰይቲ ገረመድህን ጸጋ እያ። እሳ እያ በጃኹም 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 ኢላ ኣትያቶ። ንዓኣ ሃሪሞማ ጸፊዖማ። ዋጭዋጭ ኮይኑ። እዚ ደኣ ምሽግ ናይ ወንበዴታት እንድዩ። ኣዲኡ የላ ኢሎም፣ የላን ኣዲኡ ኢሎሞም። በቃ በቃ ረኺብናዮም እዚ እንዲ ደኣ ምስጢር ኢሎም ኣዝዮም እዮም ተሓጒሶም። በቃ ነተን ወረቓቕቲ ሒዞመን። እታ ቀያሕ ኖትቡክ፣ እታ ቀጠልያ ሓፈሻዊ ፖለቲካ ትምህርቲ ተጻሕፋ፣ እተን ክልተ ረሲት ንዐን ሒዞመን፣ ሒዞምን ኸይዶም። ቮልክስቫገን ሰማያዊት እያ ነይራ ናይ ዓፋኝ ጓድ ሽዑ። እዮብ ኣሎ። ምስ እዮብ ርክብ የብልናን ምሳይ። ብኻሊእ እዮም ጠርጢሮም ኣምፂኦማ። እዮብ እቲ እወ፣ እዮብስ ዋና እቲ ገዛ እዩ። ወዶም እዩ። ኣብ መደበር እዩ ዝሰርሕ። ንዑ እዮም ኣብ ከተማ ሒዞሞ። ሕጂ ድኾነ ምሳይ ርክብ የብሉን እዮብ። ወዲ ገዛ ጥራይ ስለ ዝኾነ እዩ። በጋጣሚ እዩ። ዝኾነ እሱ ተጻዒኑ፣ ኣነ ኸኣ ተጻዒነ ብታ ማኪና። ኣብ እግሮም እዮም ገይሮምኒ፣ ብሸነኽ ድሕሪት ገይሮም ኣብ እግሮም ኣደቂሶምኒ፣ ብእግሮም ከዓ ረጊጦምኒ ማለት እዩ። ገሊኦም ርእሰይ፣ ገሊኦም ከብደይ፣ ገሊኦም እግረይ በጥ ኣቢሎም ኣብኡ ረጊጦምኒ። ንኸይድ። ክገርመካ ብዙሕ ስንባደ ኣይነበረንን። ፈሊጥካ ኢኻ ከዓ ትኣትዎ፣ ማእሰርቲ ከም ዘሎ፣ ሞት ከም ዘሎ፣ ምርሻን ከም ዘሎ ትፈልጥ ኢኻ። ብዝኾነ እንታይ እየ ክብል ተረኺብኒ፣ እንታይ እየ ክብል ኢለ ውሽጠይ ይሓስብ ነይረ። እሶም ረጊጦምኒ ከለዉ፣ ብፍላይ ኣብዛ ብዩኒቨርሲቲ ደላ ቁልቁለት ኢና ወሪድና፣ ግቢ ነይሩ ሽዑ እቲ ቤት ማእሰርቲ፣ ህብረተ እዚ እዮም ድብልዎ ነይሮም እሶም። ኣብኣ እንዳወረድና ከለና ሓንቲ ሓሳብ ትመጸለይ ማለት እዩ። ወዲ ሓወቦይ ሂብኒ ዶ ይብል ትብል ሓሳብ ትመጸለይ። ወዲ ሓወቦይ ሂብኒ። መን እዩ ክትመጽኣ? ሽም ክነግሮም ኣለኒ። እቲ ሽም ዝነግሮም ከዓ ወለደይ ዝፈልጥዎ ክኸውን ኣለዎ ኢሉ ከም ሓሳብ ትመጸለይ ማለት እዩ። መጽያትለይ ሓደ ሰብ ረቂሐ ማለት እዩ። ተስፋዝጊ እዩ ሽሙ። ዝኾነ ርክብ ምሳይ የብሉን፣ ግን ኣብዚ በርተንያሮ እዚ ቪላጆ ኣብኡ ይሰርሕ ነይሩ። ተጋድሎ ሓርነት ነቲ መድሃኒት ገለመለ ምስ ወሰድዎ ገዲፍዎ እዩ እቲ ስራሕ፣ ዓዲ እዩ ዝቕመጥ። ከብቲ ገለመለ ኣባጊዕ ነይረንኦም፣ ምሰአን እዩ ዝውዕል ነይሩ። ኣስመራ ይኣቱኒ፣ ንዕኡ መሪጸ ማለት እዩ። ወክድባ ይበጽሓን እየን ኣምሓራ ሽዑ። ካብዛ ራዳር ይሓልፋን እየን ነይረን። 97 ኩሉ ወስ ኣይብላን እየን ነይረን። ሕጂ ሓደ ስድራ ይፈልጥዎ እዮም፣ ካልእ ኣብቲ ዓዲ ክበጽሑ ይክእሉን እዮም። ንሱ ኸዓ ኣስመራ ክኣቱ ይክእልኒ። ኣብኡ ምውዳቕ ትሕሸኒ ኢለ ወዲኤ። እዚኣ ኣበያ ካብ ዩኒቨርሲቲ ስጋብ ግቢ ንበጽሕ ማለት እዩ። ኣብ ግቢ ኣቲና ንእዮብ ኣብቲ ቤት ማእሰርቲ ሒዞሞ ከይዶም። ንዓይ ግን ኣብ ሓደ ዓበይቲ ኣግራብ ዘለዎ፣ ብዙሕ ኣግራብ እዩ ነይሩ ሽዑ፣ ዓበይቲ ኣብ ኣግራብ ዘለዎ እዮም ዝወስዱኒ። ተዛረብ፣ መን ሂብካ ብሉኒ። ከምዝን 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 ወዲ ሓወቦይ የቐምጠለይ ኢልኒ። ኣነ ቀሚጠሉ። ኣበይ ኣሎ? ዓዲ ኣሎ። ኣበይ ዓድኹም? ወክድባ። ሓቂ ተዛረብ ካልእ፣ እቶም ዋህዮብ የለዉ። ሕጂ ምጻልና፣ ንዓኻ ንፈትሓካ ኢና። ገለ ኢሎም ብዙሕ ዘረባታት ገይሮምለይ፣ ኣቕቢጠዮም። ድሕሪ ሓኒቖምኒ። እንታይ ገይሮም እዮም ሃሪምኖም ንኻን ኣይርድኣንን፣ ሃለዋተይ ኣጥፍኤ። ክበራበር ከለኹ ጻጸ ኮይኖም እዮም ዝረኣዩኒ። ጻጸ ጻጸ ኮይኖም ተራእዮምኒ። ድሓር እንዳዓበዩ ሰብ እንዳኾኑ ከይዶም ማለት፣ ተዛረብ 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 ኢሎምኒ። ባእ ኣየምለኩን ማለት እዩ። ሰኣይለ ብውሽጠይ ንዓ ደግመሎም። ኣብኡ ጸጊቦምለይ፣ ሃሪሞምኒ። በቃ ኣቕቢጸ እዮም። ንዑናይ፣ ዓዲ ንዑናይ ከርእየኩም፣ ንዑ ክበኩም ኢለ። መስዩ፣ ጸልሚቱ ኸኣ። ኣብ ቤት ማእሰርቲ ኣእትዮምኒ ማለት እዩ። እቲ ቤት ማእሰርቲ ቀደም ሃይለ ስላሴ ኣፍራስ ዝእሰረሉ ነበረ። ናይ ሃይለ ስላሴ ፈረስ ቤት ዝብል ጽሑፍ ነይርዎ። ናይ ሃይለ ስላሴ እንዳ ኣፍራስ እዩ ነይሩ። ኣብኡ ይእሰር ማለት እዩ። ክልተ ቅነ ድኸውን ኣይጸውዕንን። መጽናዕትታት ግዲ ዝገብሩ ነይሮም ኮይኖም፣ ክልተ ቅነስ ንመርመራ ኣየቕረቡንን። ቀኒና፣ ቀንዮም፣ ቀንዮም፣ ድሕሪ ክልተ ቅነ መርመራ ጀሚረ ማለት እዩ። መርመራ ጀሚረ፣ ኣሎ ዝበሃል ማህረምታት በጺሒኒ ማለት እዩ። ሓንሳብ ብኾሬንቲ የቃጽሉኻ፣ ይሃርሙኻ፣ ኣእጋርካ በዚ ናይ ብርኪ ገይሮም፣ ኣብ ልዕሊ ጣውላ ገይሮም፣ ከብዲ እግርኻ የቑስልዎ። ብዝኾነ መዓልቲ መዓልቲ፣ መዓልቲ መዓልቲ፣ መዓልቲ መዓልቲ ተዛረብ እንዳበሉ፣ ተዛረብ እንዳበሉ፣ ቀጻሊ መርመራታት ነይርኒ። ኩሉ ኣእጋረይ ደንብዩ፣ ኣእዳወይ ደንብዩ፣ ገለ ነይሩ። ግን ስለምንታይ ሃርሙኒ ኣለዉ? ኣዝዩ ከቢድ እንድዩ። ኣብ ልዕሊ እቲ ቁስሊ ክሃርሙኻ ከለዉ ቃንዛ ኣለዎ እንድዩ። ግን ነቲ ቃንዛ ተጻዊርካ ካይተዛረብካ እንድሕሪ ወጺኻ ዓቢ ዓወት እዩ ንዓና ነይሩ። ከመይ ገይረ እየ ምስጢር ካየውጻኹ ይስዋዕ? እዚኣ እታ ዓላማ። ንሰብ ካይትእስር፣ ምስጢርካ ካይፍለጥ፣ እቲ ማህረምቲ ከም ማህረምቲ ጌርካ ኣይትቆጽሮን ኢኻ። እንድዕሉ ተጻዋርነት ነይርና። ዕላማ ግዲ ኮይኑ ከኣ ዕላማ እዩ ደጻውረና ነይሩ። ግርም እዩ ድብለካ በቃ። እምበር ከብዲ እግርኻ ጨፈቕፈቕ እንዳበለ መሊሾም ብጓማ ገይሮም ክጎዳድእዎ ከለዉ፣ ኣብ ጆያ ጥራሕ እግርኻ ኪድ ክብሉኻ ከለዉ ኣዝዩ እዩ ከቢድ። ግን ተጻዊርናዮ። ጸዊረዮ። ቀጺለ በቃ። ተስፋ ስኢኖም። ብዙሕ መርመራታት ገይሮም ተስፋ ስኢኖም። ሓደ መዓልቲ እቶም ዓፈንቲ ጓድ መጺኦም ማለት እዩ። እቶም ዝሓዙኒ እሶም መጺኦም ኣይቀየረን ድዩ ዘረባ? ገለ ኢሎም ነቲ መርማሪ ይረኽብዎ። እቲ መርማሪ ኣጋጣሚ ኸዓ ትግራዋይ እዩ። ከበደ እዩ ዝበሃል። ኣስራለቃ ከበደ እዩ ዝበሃል። ኣይቀየረን ይብሉ፣ ዛረቡኒ። እሞ ነጊረኩም እንዴ፣ ወዲ ሓወቦይ ሂቡኒ ኢለኩም እንዴ፣ ንዑናይሲ ኢለኩም እንዴ፣ ሽዑ ካልእ ዝቐየርክዎ ነገር የለን፣ ንሱ እዩ። ኖ፣ ንስኻትኩም ዋህዮታት ኢኹም። ካብ ሓሙሽተ ስጋብ ሸውዓተ ኢኹም ትውደቡ። ስለዚ እታ ዋህዮ ናትካ እንድሕሪ ኣምጺኻያ፣ ብህይወት ክትነብር ኢኻ። እታ እንድሕሪ ዘየምጺኻያ ግን፣ ብህይወት የለኻን። ፍለጥ ኢሎም። ኣነ ዝፈልጦ ነገር የብለይን ምስ በልክዎም፣ ጅብኦም ደርብዮም፣ ካምችኦም ደርብዮም፣ ማልያ ጥራይ እዮም ገይሮም። ሰፋሕፋሕ ኣቢሎም ነብቲ ቤት ጽሕፈቶም ገይሮም ማለት እዩ። ዘጊለ፣ ዘጊለ፣ ተሰኪሞም ኣእትዮም ነብቲ ቤት ማእሰርቲ ወሲዶምኒ። ወሃብ ድበሃል ነይሩ። ኣጋጣሚ እሱ ከዓ ትግራዋይ እዩ። ሻምበል እዩ። ሻምበል ወሃብ እዩ ድበሃል። ሕጂ ክትርሸን እንድሕር ኮንካ እሱ እዩ ድምዝግበካ። እንታይ ገይርኒ ብቲ መርመራ ግን ጫማኡ ገይሩ፣ ዶግዳግ ጫማ እዩ ነይርዎ። ነዛ ሓንቲ እዝነይ ጣዕ ኣቢልዋ ማለት እዩ። በቲኣ ደጊሙ ከዓ ነታ ሓንቲ ከዓ ጣዕ ኣቢልዋ፣ ጨፍሊቕወን። ንክልቲአን እዝነይ ጨፍሊቕወን ግብ ኢለን፣ ኣበየን ምስማዕ። ያው ከይደ፣ ከይደ ማለት ኣይትረኣየ እዩ መቸም ዘርጋሕጋሕ ኢለ በይነይ ከ ሸላ እዩ። ኣዝያ ጸባብ እታ ገዛ። ጸልማት እዩ። ዝኾነ መግቢ ክትበልዕ፣ ብርሃን ዝበሃል የብልካን። ብሃሰስ እንዳልካ ኢኻ ትበልዕ። ንጎ ሰዓት 6 ኢኻ ትወጽእ፣ ሰዓት 6 ናይ ምሸት ኢኻ ኸዓ ትሸይን። ኣብ ቀትሪ ዝኾነ ሕማም ተጋጢምካ የብልካን። ዋላ ሽንቲ ወዲ ሽንቲ ተመጢልካ እውን የብልካን። ወይ ኣብ ስልጣን ኢኻ ገለ ኢኻ ተዓቑሮ። ካልእ ዋላ ሓንቲ ምርጫ የብልካን። ተቐንዚኻ ኣጆኻ ድብለካ የለ። ቁሩብ ከምዚ ድደርዘልካ የብልካ። በይንኻ እዩ መቸም። ጼርናዮ፣ ጼርናዮ። ደሓር፣ ክገርመካ ኣስራለቃ ነይሩ። ኣባጦር እዮም፣ ኣባጦር እዮም ድሕልውና ነይሮም። እቶም ዋርድያ ኣባጦር እዮም ነይሮም። ኣስራለቃ ነይሩ። የደንጉጾ ነይረ። ብውሽጡ ዓብ ሰብኣይ እዩ። የደንጉጾ። ቀይሐ፣ ቀጢነ፣ ርእሰይ ከዓ ጨጒሩ እዩ። ንፋስ ከይኣትወንን እዩ። ሕጂ እንታይ ይገብር? ማዕጾ ክፍት ኣቢሉ ወልውሎ ብለኒ። መታን ንፋስ ክኣትወኒ። መግቢ እውን ብዙሕ ኣይበልዕን እየ። ዳርጋ ተርፍ ንዑ እየ ድቦ። ካብ ልዓዮ ገለ እየ ድብሎ። ጽቡቕ ዝምድና ነይርና። መተን ከም ውላዱ ይርእየኒ ነይሩ። በቃ ይዳነገጸለይ ነይሩ እቲ ኣስር ኣለቃ። ሕጂ እታ ብርትዕቲ መርመራ ድበልኩኻቶም ዓፋን ድመጹላ፣ እዚ ወንበዴ እዩ በቃ ነካርጆ ኢሎም። በቃ እዚ ካብዚ ሚስጢር ክንረክብ ስለ ዘይንኽእል በቃ እዚ ንረሽኖ ኢሎም ወዲኦም ማለት እዩ። ሕጂ ወሃብ ንጽባሒት ሓሙስ እያ ነይራ እታ መርመራ። ዓርቢ መጺኒ ወሃብ። ዓርቢ መጺ ሰዓት 6 ናይ ንግሆ መጺኒ። ኣብኡ እታ ሸላይ ማለት እቲ ትግራዋይ ሻምበል እዩ። ደሓን ዶ ሓዲርካ ኢልኒ። እግዚኣብሔር ይመስገን ኢለዮ። ሽመይ መዝጊብኒ፣ ደረጃ ትምህርተይ፣ ስርሐይ ገለ መዝጊብኒ። ከምኡ እዮም ዝገብሩ። ክርሽኑኻ እንድሕር ኮይኖም ይምዝግቡኻ እሞ ንግሆ ምዝግቡኻ፣ ካብኡ ሰዓት 5 እዮም ዝወስዱኻ ናይ ምሸት ማለት እዩ። ንዑ ቤት ገርግሽ ወይ ከዓ ቁሸት እዮም ዝድርቢኻ። ሕጂ ከምኡ ወሃብ መፂ እንድሕር መዝጊብና ትኬት ኣቑሪጥና ኢና ንብል። ሕጂ እቲ ሰብኣይ እቲ ኣስራ ኣለቃ ይሰምዖም ማለት እዩ። ሰምዖም እሞ ይመፀኒ፣ ቀትሪ መፀኒ። ቀትሪ መፀኒ፣ እቲ ቀትሪ መፂኡ እንታይ ይብለኒ? እቲ ኣስራ ኣለቃ ማለት እዩ፣ ትባጦር። ቀይርካ ዲኻ ዘረባ ብለኒ። ኣይቀየርኩን። ከምኡ እየ ዘለኹ፣ ዋላ ሓንቲ ዝቐየርኩ የብለይ ንብሎ። ሕማቕ እንድየ ክዛረቡ ሰሚዐልካ ኢሉ ይበኪ፣ ይነብዕ ሰብኣይ። ኖ ኖ ኣስራ ኣለቃ ብሎ፣ እንታይ ኮንካ ትነብዕ ብሎ። ኣብ ቅድሚኡ ከዓ ወሲዶሞም ነይሮም፣ በዓል ኣድሓኖም ገለ ዝበሃሉ፣ በዓል የሱፍ ዝበሃሉ ወሲዶም ረሽኖሞም ነይሮም። ኣነ ከም በዓል ኣድሓኖም፣ ከም በዓል የሱፍ ዝበልጽ እኮ ኣይኮንኩን። ከም ሰበየ ኣይትንባዕ፣ ደሓን እብሎ ማለት እዩ። ደሓን ገርግሽ ይፈልጥ፣ ጆኻ ሕማቕ እዮም ክዛረቡ ሰሚዐልካ፣ ግን ገርግሽ ኣሎ፣ ገርግሽ ይፈልጥ እብለኒ ማለት እዩ። ከምዚ ኢልኒ ይኸይድ። ሕጂ እንታይ ኢና ንብል? ከምኡ ከጋጥመና ከሎ ትኬት ኣቑሪጠ ኢና ንብል ማለት። ኣብ ሸላ ኢና ዘለና፣ ግን ብመንደቕ ኢና ንረዳዳእ ምስቶም እሱራት። ብገጽ ብዙሕ ኣይንፋለጥን ኢና፣ ኣስማትና ጥራይ ኢና ንፋለጥ። ሕጂ በቃ እሞ ትኬት ኣቑሪጥና ኢና፣ ዋብ መጺእና እዩ፣ ትኬት ቆሪጥልና ከይዱ ኣሎ ንጎ ገለ ኢለዮም ማለት እዩ። ኣቑሑትና ጠራኒፍና ይጽበ ማለት እዩ። ንሰዓት 5 እየ ዝጽበ። ናይቲ ሽዑ መንእሰይ ዝነበረ ዘርእማርያም ሰዓት 5 ንኽርሸን ክውሰድ ምዃኑ እዩ ፈሊጡ። ተኣሲሮም ዝነበሩ ክልተ ብጾቱ እውን ልክዕ ሰዓት 5 ድሕሪ ቀትሪ ተወሲዶም በቶም ጸላእቲ ህዝቢ ኤርትራ ዝኾኑ ተረሺኖም እዮም። ንሱኸ ሰዓት 5 ምሸት ምስ ኮነት እንታይ ኮነ? ካብ ልሳኑ ንስምዓዮ። ተጸብየ ሰዓት 5 ዝመጸኒ የለን። ሓዲረ ቀዳም ኮይኑ ዝመጸኒ የለን። እንታይ ደኣ ዘርእማርያም እዛ ትኬትካ ደኣ ገለ ኢሎም እንድዕላ ሓሪራ ግዲ ኮይና እንታይ ይመጹና ኣለዉ ገለ ኢለዮም። ሰንበት ናይ ንጎት ሻለቃ ኣዛዚ ናይቲ ናይ ግቢ መጸኒ፣ ናይቶም ድህንነት ዝበሃሉ ናቶም ኣዛዚ ቀይሕ ጽቡቕ ሻለቃ እዩ ሽሙ እኳ እንድዕሉ ይመጸኒ እሞ ቅድሚ ሕጂ ክፍት ኣቢሉ ቀይሩ ዶ ዘረባ ይብሎ ኣይቀየረን ዕጸዎ ኢልኒ ድኸይድ ነይሩ። ሰንበት ናይ ንግሆ መጺኡ ግን እንደምን ኣደርክ ኢልኒ መጀመርያ ግዜ። ደሓን ዶ ሓዲርካ ኢልኒ በቃ። እንደምን ኣደርክ ኢልኒ። እታ ኣስራ ኣለቃ ከዓ እዩ ደዝሮ ነይሩ እቲ ዋርድያ። ሽዑ ታረኛ እዩ ነይሩ። እሞ ኣብ ከምዚ ቁጽሪ ዝሰጋግሮ ኢልዎ። ኣብ ካልእ ቁጽሪ ማለት ካብቲ ሸላ ኮይኑ ሲ ኣብ ካልእ ቁጽሪ። ካባይ ንላዕሊ እታ ሰብኣይ ተሓጒሳ ኣብኡ ዝተጋጊራሃኒ። ሕጂ ሸላ እያ ግን ንእሽተይ ብኮላታ ናይ ብርሃን ሓደ ሰብ ከ ኣለዋ። ሕጂ ሰብ ረኺበ ኣለኹ፣ ንእሽተይ ብርሃን ረኺበ፣ ክርሸን እንዳሓሰብኩ ከለኹስ መልሹ ምሕረት ተገይርለይ ማለት እዩ። ኣብኡ ሰጊረ፣ ኣብኡ ሰጊረ ሰብ ረኺበ ዘዕልል፣ ቁስለይ ድሓጽበለይ፣ ደደዓዕሰኒ ሰብ ረኺበ። ኣይጸናሕኹን ኣብ ሰሙን ከኣ ኣብ 30 ሰብ ዘለዋ ቦታ ይቕይረኒ ማለት እዩ። እዚኣ ሽቓቕ ኣለዋ ኣብቲ ውሽጣ፣ ባኞ ኣለዋ ኣብቲ ውሽጣ። ዳርጋ ድወጻኻ ኮይኑ ይስምዓካ። ኣብኡ ቁማልካ ሰዱልካ፣ ይምሽጡኻ፣ ሓጥቡኻ፣ ተሓጻጺበ ብርኾነ። ኣብኡ ኸኣ ወዲ ዓድና ጸኒሕኒ፣ ዓቢ ሰብኣይ እዩ። ሃይለ ኣጅማት ካሕሱ እዩ ዝበሃል። በዚ ባሕሪ ነይሩ፣ ኣሲሮሞ ነይሮም፣ ቡን ዶ ገለ ነይርዎም ናይ ስድርኦም። ዋይ ወዲ ሓወይ ኢሉ ናይ ብሓቂ ተኸናኺንኒ። ኣብኡ የዕሪፈ ማለት እዩ። ምርሻን ወፂኡስ ሸላ ቀይረ፣ እንደገና ከዓ ቤት ማእሰርቲ ቀይረ፣ ኣብኡ ከይደ። መወዳእትኡ ሓንቲ ዝረሳዕኩልካ፣ ኣብ ውሽጢ መርመራታት እንዳ ፖሊስ ወሲዶምኒ ነይሮም። ኣብዚ ኣጅብ ወሲዶምኒ ነይሮም፣ እቲ ናይ ጽሕፈት ከርእዩ። እቲ ብኢድ ተጻሕፈ ዓቢ ፖለቲካዊ ትምህርቲ ኣማኑኤል እዩ ጽሒፍዎ ነይሩ። ኣማኑኤል ዝበሃል ወዲ ጎረቤትና ማለት እዩ። ሓንቲ ዋህዮ ናይ ተምሃሮ ሒዙ ነበረ ማለት እዩ። እታ ኖትቡክ ናይ ረሲት ኣነ እየ ጽሒፈያ ነይረ። ብዝኾነ ናብኡ ወሲዶምኒ። ክልቲኤን ተን ኖትቡክ ሒዞም፣ እታ መጽሓፍን እታ ኖትቡክን ሒዞም ኣጅብ ወሲዶምኒ ሕብረተ እዚ። ሞት ኣለቃ እዩ ጸኒሕኒ። መንእሰይ እዩ፣ ኣምሓራይ እዩ። ርኢ መሰበለንስ ደንጊጽለይ። ኣታ እንታይ ጌርካ እዮም ኢኻ ሕንጫል ቆልዓ ኣሲሮምኻ ገለ ኢልኒ ማለት እዩ። ኣነ ወዲ ሓወቦይ ወረቐት ሂብንስ ናትካዩ ስለምንታይ ተቐምጠሉ ኢሎም ከምዚ ገይሮም ኣሲሮምኒ ኢለ። ንዓስከ ኢሉ ወሲድኒ፣ ጸሓፍ ኢሉ ኣጽሒፍኒ ዝኾነ። ጽሒፈ ማለት እዩ። ነታ ቀጠልያ ዓባይን ንዓኣን ኣወዳዲርወን። ሰውን ናተይ ጽሕፈት ኣይኮናን ይተኣማመነለን እየ። ነታ ቀያሕ ነትቡክ እውን ብዙሕ ኣይተገደሰላን። ደሓን ኣጆኻ ብለኒ። ኣጆኻ ትወጽእ ኢኻ። ሰብኡት ተኾይኖም ኣብዚ ከይዶም ምስቶም ዓጢቖም ዘለዉ ዘይዋግኡ፣ ሰኢሎም ቆልዑ ደባሳጭዉ ገለ ብለኒ። ኣጆኻ፣ ኣጆኻ ኢሉ ኣተባቢዕኒ። ከይደ ማለት እዩ፣ ሕራይ ኢለዮ ከይደ። ከምዚ ኢልና ካብታ ቤት ማእሰርቲ ድሕሪ ክልተ ቀነ ከዓ ንሰምበል ኸይድ ማለት እዩ። ኣብኣ ኮለና ኣብታ ቤት ማእሰርቲ እታ 30 ገለ ንኸውን እሱራት ኮለና ብጾትና ናይ ሰምበል የውፅዎም። ኩሎም ቶም እሱራት ናይ ሰምበል ወፁ ማለት እዩ። ንሕና ኣብ ግቢ ኣለና ማለት እዩ። ሽዑ ኣብዚ ህብረተ እዚ ድብልዎ ሶም እዮብ እቲ ዋና እቲ ገዛና ምሳይ ተኣስረ ምስኦም ወፅዩ። ዕድል ገይሩ መርመራ ብዙሕ ኣይነበሮን። ቀልጢፉ ሰጊሩ ሰምበል ስለ ዝፀንሐ ወፅዩ ማለት እዩ። እቶም እሱራት ዝወፅሉ ለይቲ ሙሉእ ለይቲ እየን መካይን ክዘዋወራ፣ ብረት ክተኽሉ ሙሉእ ለይቲ እዮም ሓዲሮም። እንታይ እዮም ኮይኖም ኢልና ድሓር ንጎቶም ኣባጠር እዮም ነጊሮምና። ከምዚ ኢሎም እቶም እሱራት ናይ ሰምበል ወፂኦም ገለ ኢሎምና። ኦይ ርሽኑና ኮንዶ ጎድፉና ኮንዶ ንብል ነርና። ኣብ ትሕቲኦም ኢና ንሕና። ብዝኾነ ግን ድሕሪ ክልተ ቀነ ኣብታ ገዛ ምጽንሐይ ንሰምበል ተቐይረ። ሰምበል ተሰጋጊረ ማለት እዩ። መንእሰይ ዘርኢ ማርያም ምስ ጭብጥታት እዩ ሓፋሽ ውድባት ምዃኑ ብጸላእቲ ተታሒዙ። ኣባላት ደህንነት ናይ ደርግ ሰላማዊ ሰብ ፍቐድኡ ዝሓንቁ ዝነበሩ ሰዓት 5 ድሕሪ ቀትሪ ክርሸን ዝግብኦ ኣይረሸንዎን። ዘርኢ ማርያም ክርሸን ምዃኑ ይፈሊጡ። ተሪፉ ግን ብኸመይ? እቶም ናይ ሕጊ ሰባት ምስኡ ተደናጊጾም። ስለምንታይ? እቲ ብድሕሪት ኮይኑ ንዘርኢ ማርያም ካብ ምርሻን ዘድሕኖ ዘሎ ግን መን እዩ? እቲ መስርሕ ከመይ ዝበለ እዩ? እቲ ዛንታ መሳጢ ስለ ዝኾነ ብኸመይ ካብ ምርሻን ዘርኢ ማርያም ናብ ብተዛማዲ ፍኹስ ዝበለ ቤት ማሕቡስ ክሰጋገር ከም ዝኸኣለን ጉዳዩ ከም ተራ ሲቪላዊ ጉዳይ ናብ ቤት ፍርዲ ምቕራቡን ኣብ ጨካናት ጸላእቲ ከመይ ገይሩ ይኸውን? ኣይኮነን ዶ ጭብጢ ንዝረኸቡሉ ሰብ ቆልዓ ሰበይቱ ዶ ኣይኮኑን እዞም ጨካናት ናይ ጸጥታ ናይ ደርግ ዝነበሩ ሰብ ዘህልቑ ዝነበሩ? እቲ ሚስጥር ዋላ ንዘርኢ ማርያም እዩ ዝገርሞ። እቲ ዛንታ ግን ካልእ እዩ። ካብ ልሳኑ ንከታተል። ሰምበል ኣብ ቁጽሪ 3 ነይረ፣ ካሜራ ቁጽሪ 3 ነይርና። ውሕዳት ኢና። ገለ ተረፉ ገበን ዝነበሮም ተሓቢኦም ዝተረፉ ኣምሓሩ ገለመለ ገለ ተደይ ኮይና ኩላ ወፂኣ እያ። ፍርናሽ ጥራይና ተረኪብናው፣ መዓት ፍርናሽ እዩ ጸኒሕናው። 2 ሜትሮ፣ ክልተ ማተኔላን ፈረቓን እያ ትፍቀደካ፣ ብኣኻ ዝሰርሓታ ፍርናሽ። ንሕና ግን ሽዱሽተ ሸውዓተ ፍርናሽ ኣብ ርእሲ ርእሲ ጌርና ኢና ንድቅስ ነርና፣ ሰብ ስለ ዘይነበሮ ማለት እዩ። ነርና ኣብኡ በቃ ኣብ ሰምበል ዳርጋ ምስቲ ዝነበረ ምረት፣ ምስቲ ዝነበረ መርመራታት፣ ምስቲ ዝነበረ ጸልማት ወፂኻ ኣብቲ ሰምበል ተኸይድካስ ገዛኻ ድኸድካ ኮይኑ ይስምዓካ። ምኽንያቱ ፀሓይ ክትጽሎ ኢኻ፣ ቮሊቦል ገለመለ ትጻወት ኢኻ ኣብቲ ኣፍ ደገ። ኣብኡ ቤተ ክርስቲያን ገለመለ ዝበሃል ኣሎ። ኣብኡ ቤተ ክርስቲያን ከይድካ እውን ትሳለም ኢኻ፣ ትዛወር ኢኻ ኣብቲ ውሽጢ ቀጽሪ። ሕጂ ምስ ከምዚ ደሓን እዩ ነይሩ እቲ ቤት ማእሰርቲ። ጉጅለ ኸኣ ነይርና። ናይ ሻዕብያ ውድባትሲ ገለ ሰለስተ ኣርባዕተ ንኸውን ነይርና፣ ኣብኡ ተራኸብና። እዚ ምቁር ነይሩ፣ ደሓን ነይሩ። እሱራት ኮይኑ ከማን ኣይስምዓናን ነይሩ። እቲ ኣቑስልትና ኸኣ እንዳነቐጸ፣ እንዳሓወየ ክኸይድ ጀሚሩ ማለት እዩ። ባዕሉ ሕክምናታት ዝበሃል የለን፣ ባዕሉ እዩ ዝነቕጸልካ። ከምዚ ኢልና ኣብቲ መወዳእትኡ ወተሃደራዊ ቤት ፍርዲ ቀሪበ ማለት እዩ። ቃኘው እዩ ነይሩ እቲ ወተሃደራዊ ቤት ፍርዲ፣ እዚ ሕጂ መዓስከር ደንደን ዝበሃል ዘሎ። ኣብኡ እዩ ነይሩ እቲ ቤት ፍርዲ። ኣብኡ ቀሪበ። ኣብኡ ቀሪበ፣ መጀመርያ ድሓቱኻ ሕቶ፣ ጠበቓ ናትካ ዲኻ ትገብር ናይ መንግስቲ ኢሎም እዮም ድሓቱኻ። ሕጂ እቶም ናይ መንግስቲ ጠበቓ ዝበሃሉ 10 ኣለቃ፣ 50 ኣለቃ፣ ገለመለ ወታደራት እዮም፣ ግን ንዓኻ ጣበቑልካ ማለት እዩ። ነቲ መንግስቲ ዝጣበቐሉ እቲ ኣኽባር ሕጊ ኣሎ። ናትካ ኸኣ መንግስቲ ቆጽረልካ ማለት እዩ። ኣነ ደለኒ ስለ ዘይብለይ ናይ መንግስቲ ጠበቓ እየ ደሊ ኢለዮም። ሓደ 10 ኣለቃ ሂቦምኒ ማለት እዩ። ኣምሓራይ ረኺብኒ ምስ ወጻና ረኺብኒ፣ እሞ ኣነ ጠበቓኻ ኢልኒ፣ ሕራይ ጽቡቕ ሽሙ ነጊርኒ፣ ሕጂ እኳ ይዝክሮን እየ እቲ ሽሙ። እብለኒ ሽዑ እሱ፣ እሞ ኣነ ንስድራኻ ከዶም እብለኒ። ክንመያየጥ፣ እንታይ ይሓይሽ ክንመያየጥ ምስ ስድራኻሲ፣ ኣበይ ገዛኹም? ስድራኻ ከዶም እብለኒ ማለት። ስድራ የብለይን እብሎ። ኣደይ እያ፣ ኣደይ ከኣ የላን፣ ቆልዑ ሒዛ ዓዲ እያ ደላ። ኣብዚ ከኣ ቤተሰብ የብለይን እብሎ። ቁሩብ እብለኒ። ዋላ ሓንቲ ስድራይ ደርክብ ዋላ ሓንቲ ምኽንያት የብልካን። ስድራ የብለይን። እቲ በቲ ወሲድዎ ደሎ እቲ መንግስቲ ከኣ ብኡ ይፍረደኒ። ብኡ ጥራይ ተማጎተለይ እምበር ካልእ ደሓን ኣይትማጎተለይ ኣይደልን እየ ብሎ ማለት እዩ። ዋይ ጉዳም ቆልዓ ብለኒ ማለት እዩ እቲ ሰብኣይ። ከምኡ ኢለ ይኸይድ። ቆጸራ እዮም ሂቦምና ይኸይድ እሞ ኣብ ክልተ ቀነ ድዩ ገለ እዩ ነይሩ እቲ ቆጸራ፣ ኣብ ክልተ ቀነ ምለስ። ክልተ ቀነ ምለስ፣ ኣብኡ ኣኮይ ይመጽእ ማለት እዩ። እቲ ምስ ኣኮይ ይቕመጥ ነይረ ምሽ ኢለካ ዳንኤል ገብረሚካኤል። እሱ ሓደ ጠበቓ ሒዙ ይመጽእ ኣብቲ ቃኘው ኣቱ። ባዕ፣ ቤን መጺኡ ኢለ ኣነ ይድንጽወኒ፣ ምኽንያቱ ጭሩይ ትኣቱን እያ ሽዑ ንቃኘው። ግናይ መዓስከር እዩ ነይሩ ሽዑ፣ ሕማቕ እዋን እዩ ነይሩ። እቲ ግን ኣትዩ። ሓደ ሲሳይ እዮም ድብልዎ እቲ ጠበቓ፣ ወዲ ሽረ እዩ። ኣዝዩ ሓያል እዩ። ኣዝዩ፣ ኣዝዩ፣ ኣዝዩ ሓያል ፍሉጥ ናይ ኣስመራ ጠበቓ ዝነበረ እዩ። ንዒ ሒዝዎ መጸኒ። ድሓር እቲ ኣቲና ኣብዚ ከምዚ ጋብያ ናይ ደርሆ ኢኻ ትኣቱ ኣብቲ ቃኘው፣ ኣብቲ ቤት ፍርዲ ማለት እዩ። ኣቲና ኣብቲ ጋብያና፣ ካብኡ እቲ ጠበቓ ኣትዩ። እቲ እኮይ ኣብቲ ደገ እዩ ጠጠው ኢሉ ኣትዩ። ሕጂ ይብሎም እቲ ጠበቓ፣ ልክዕ እዩ ናይ መንግስቲ ጠበቓ ኣለኩም፣ ኣለዎ። ግን ኣዲኡ ዘኽታም እያ። እዚ ቆልዓ ዘኽታም እዩ። ኣዲኡ እያ ደላ ምስኡ። እዚ ኣነ ክተሓጋገዞ፣ ነዚ ጠበቓ ኣውፂኹሞ ዘለኹም፣ ኣነ ምስኡ ኮይነ ክተሓጋገዞ ይብል። ኖ፣ ኖ፣ ከምኡ ዝበሃል ነገር የለን። ወይ ባዕልኻ ሓዞ፣ ወይ ንናይ መንግስቲ ጠበቓ ሃቦ። ፍቓድኩም እንተኾይኑስ ደሓን ባዕለይ ክሕዞ ይብሎ ማለት እዩ። እቲ 10 ኣለቃ ይርከብ ማለት እዩ። ሽሻይ ተረኪቦ ነቲ 10 ኣለቃ። ንጅምር፣ እቲ መስርሕ ይቕጽል። ኣብቲ መጀመርታ እቲ ኣኽባር ሕጊ ደቕረቦም ዝርዝራት ይመጽእ ማለት እዩ። ኣብ ሓደ ቆጸራ እቶም ዓፈንቲ ደኣሰሩኒ መጺኦም፣ ልክዕ ከምቲ ደሓዙኒ፣ ኣበይ ከም ደሓዙኒ፣ ከመይ ገይሮም ከም ደሓዙኒ፣ እሱ እዩ ገሊጾም ይኸዱ ማለት እዩ። ኣብቲ ሓደ ቆጸራ ከኣ እቲ መርማሪ ከኣ መጽእ፣ እቲ 10 ኣለቃ ከበደ ትግራዋይ፣ እሱ ከኣ ብድሌተይ እቲ መርመራ ከም ደሃብክዎ፣ ከም ደፈረመኒ ከኣ እሱ ከኣ ይገልጽ ማለት እዩ። ኣኽባር ሕጊ ወዲኡ፣ መሰኻኽሩ ወዲኡ፣ ጠበቓ እዩ ሕጂ ክጅምር ማለት እዩ። ሕጂ በቲ ኣብቲ መርመራ ደሃብክዎ ቃል ክውክስ። ክውዳእ እንተኾይኑ ኣነ ፍቓደኛ ክኸውን ኣለኒ ማለት እዩ። ኣነ ይብሎም ሽዑ፣ ኣነ ሓቀኛ ቃለይ ኣይሃብኩን እብሎም። ሓቀኛ ቃለይ ድህበሉ ዕድል ከኣ ኣይረኸብኩን። ሕጂ ግን ክቡር ቤት ፍርዲ፣ ኣነ ሃይማኖተይ ኦርቶዶክስ እዩ፣ መጽሓፍ ቅዱስ ጠቂዐ ሓቀኛ ቃለይ ክህበኩም እየ ይብል። መጽሓፍ ቅዱስ ጠቂዐ እቲ ሓቀኛ ቃለይ ይዝርዝረሎም ማለት እዩ። ኣነ ይብሎም፣ ኣብ እንዳ ዘይቲ እየ ዝሰርሕ ይብሎም። ምሸት ሰዓት 5 ካብ ስራሕ ተፈዲሰ፣ ስልጣነይ ሒዘ ንገዛ እንዳመጻኹ ከለኹ፣ ከምዚኣ ደኣ መሰለት መኪና፣ ሰማያዊት መኪና ኣብ ኣፍ ደገ ትጸንሓኒ። እቲ ኣውቲስታ እንዳዕለለኒ ከሎ፣ ብደገ፣ ብውሽጢ ገዛ እዮብ ይመጽእ ምስቶም ብረት ዝሓዙ ሰባት። ደሓር ንዓይ ከኣ፣ ንዓናይ በል፣ ንስኻ ከኣ ተድልየና ኣለኻ ኢሎም ምስኡ ይሰቕሉኒ። ምስኡ ተሰቒለ ግቢ ይመጽእ። ኣብዚ ህብረተ እዚ ይመጽእ እሞ፣ ኣብቲ ህብረተ እዚ ኣብ በረኻ ወሲዶም፣ እዚ ናትካ እዩ፣ እንተ ቀጣፊ ቆልዓ፣ እዚ ናትካ ኢሎም ሓንቲ ቀያሕን ቀጠልያን ወረቐት የርእዩኒ። ኣነ ናተይ ኣይኮነን እዚ ኢለዮም። ከምዚ ገይሮም ሃሪሞምኒ፣ ከምዚ ገይሮም ሃሪሞምኒ፣ ከምዚ ገይሮም ሃሪሞምኒ ኢለ ዘርዚረሎም። ስጋብ ሃለዋተይ ዝጠፍእ ክሳደይ ሓርሒሮምኒ፣ ሓኒቖምኒ። ድሕሪኡ ኣብ ቤት ማእሰርቲ እትዮምኒ። ኣብ ቤት ማእሰርቲ እትዮምኒ፣ ኣብኡ ዘይተኣደነ ግፍዒ ፈጺሞምለይ። መርመረታት እመነለን እንዳበሉ ከምዚ ገይሮም ብኤሌክትሪክ ኣቃጺሎምኒ። ከምዚ ገይሮም ኣእጋረይ ኩሉ ሃሪሞሞ፣ ኣጽፋረይ ሰዲዶምለይ። ኣዝዩ ደስካሕክሕ መርመራታት ኣጋጢምኒ። እሞ ኣነ ኣይኮንኩን ኢለ፣ ኣነ ደይናተይ፣ ደይናተይሲ ከመይ ገይረ እሞ ናተይ እዩ ክብለካ ኢሉዮ ነቲ መርማሪ። እቲ መርማሪ ይብለኒ መወዳእታ ይብሎም። ኣታ ቆልዓ፣ ኣዴኻ ሰብኣያ ስኢናስ፣ እስኻ ኸኣ እንደገና ክትከዳ፣ ነዴኻ ከይትሓልየላን ቁሩብ፣ ዋላ ወዲ ሓወቦይ ይሂብንስ ዘይትብል። ወዲ ሓወቦይ ይሂብኒ ዘይትብል እብለኒ። ዋ፣ ደሓን ንድሕነተይ እንድሕር ትሓስበለይ ኮንካስ ዋላ ግበሮ ኢለዮ። እንታይ ገየ ጽሒፍዎ ይፈልጥኒ፣ ኣብታ ታሕቲ ፈርም ኢልኒ ፈሪመ ይብሎም ማለት እዩ። ኣብዚ ሕንፍሽፍሽ ኣቱ በቃ ይሓርቕ። ብፍላይ እቲ ሓደ ሻለቃ ነይሩ፣ ኮነሬል፣ ሻለቃ፣ ሻምበል እዮም ነይሮም እቶም ፈረድቲ። ይሓርቕ፣ እቲ ሓደ ሻለቃ ይሓርቕ፣ በቃ ኣንጸርጽር፣ በቃ ትእዛዝ ዝብል ሽዑ ትእዛዝ ዝህቡና ማለት እዩ። ሕጂ ሓደ ናይ ፖሊስ መርመራ ክረጋገጽ ይብሉ፣ ጽሕፈት ማለት እዩ። ካልኣይ ገጹ ከም ዘይተፈተሸ፣ ካብ ገጹ ከም ዘይወጸ እቲ ጥርጡር ንዕኡ ድምስክሩ ናይ ዓይኒ መሰኻኽር ክቐርቡ መርመራታት ይግበረለይ ነይሩ፣ ብሓይሊ እየ ፈሪመ ድብሎ ደሎ መርመራታት ይግበረሉ ከም ዝነበረ ናይ ዓይኒ መሰኻኽር ከምጽእ ኢሉ ነቲ ጠበቓ ይእዝዝዎ ማለት እዩ። ሕጂ እተን ክልተ ናተየን፣ እተን ሓንቲ ኸኣ ናቱ እያ ማለት እዩ። እታ ናቱ ነተን ስድራ ቤት ኣብኡ ዘለዋ ከረድአን፣ ከምታ ናተይ ቃል ገይሩ ከረድአን፣ ንዕና ረዲእወን ሒዝለይ ክመጽእ፣ ትራኸብ ኢኻ ምስ ጠበቓ፣ ትዘራረብ ኢኻ። እቲ ናይ ማህረምትታት ከም ዝነበረኒ ኸኣ ካብቶም እሱራት ምሳና ዘለዉ ነውጽእ። እቲ ናይ ፖሊስ ከኣ ግደፎ ኢለ እየ በቃ። ፖሊስ የተኣማመን እየ ኢለ እየ። ምኽንያቱ እቲ መርትዖ ነይርዋ ተትኾን ህብረት እዝስ መምጽዋ ነይሮም። ብዓቃቤ ሕግስ መምጻ ነይሩ። ከምዝን ከምዝን ገይሩ ከኣ ተቐቢልኒ። ብጽቡቕ መንፈስ ደንጊጽለይ እዩ ነይሩ እቲ ወዲ ገለ ብሎ። ሓራይ ኢሉ ኣብ ከምኡ ስራሕ ንኣቱ ማለት እዩ። መጀመርያ እንዳ ፖሊስ ንኸይድ። ክልተ ወታደራት ሒዞም ንኸይዶም። እሱ ኸዓ ጸኒሕኒ ኣጋጣሚ ታረኛ እቲ ሞት ኣለቃ ማለት። ርኢ መሰበን፣ ኣታ ኣይወጻኻን ዲኻ ብለኒ። ኣይወጻኹን፣ ደየውጹን ደሎ። ኣንታ ኮይኖም ደየውጹኻ ደኣ፣ ምሽ ኣይ ናቱን ኢልናዮም እንዲና። እንታይ፣ እስካዕ ሕጂ ሒዞምኻ ኣለዉ ገለ ብለኒ። እሞ ሒዞምን ኣለዉ ገለ ብል። ሕጂ ነቶም ወታደራት እንታይ ይብሎም ነቶም ድጓና? እዚ ንህብረተ እዚ መልሲ ሂብናዮም ኢና። ሓንሳብ ግዜ ኢና ኸኣ መርመራ ንገብር። ካልእ ግዜ ኣይንገብርን ኢና። በቲ መልሲ ናቶም ተጠቐሙ፣ ቤት ፍርዲ ደድልዮ እንተኾይኑ ከዓ መፂና ንሕብር ኢሉ ይመልሶም ማለት እዩ። ካይገበርኩ፣ ካይገበርኩ፣ ክንከይድ ኮለና ብናይ ሰንበል መኪና ኢና ጌርና ከይድና። ክንምለስ ኮለና ግን ብኣውቶቡስ ኢና መፂና። ኣውቶቡስ እየን ሒዘና ንመፅአን። ፌሮ ኣትይኒ እዩ። ኣጋጣሚ ፅቡቕ ዕድል ኣብታ ጥቓ ቤት ማእሰርቲ ክንበፅሕ ሲ ሓብተይ ስልጣን እያ ሒዛ ንሰንበል ኣብፂሓ ክትምለስ ኣብ መገዲ ይረኽባ ማለት እዩ። ኣዜብ ተስፋይ ትበሃል ምንኣሰይ ማለት እዩ። እዚና ተሓጒስና፣ ውይ እዚኣ ሓብተይ እያ ኢለዮም ነቶም ወታደራት። ኣብቲ ገዛውቲ ናይ ሰንበል ኢና ረኺብናያ። እሞ ስዋ ከስትየኩም ሓንሳብ ከዕላ ገለ ኢለዮም። ሕራይ ኢሎም ክወሶም ከዓ ተሓጒሶም ስዋ ሰትዮም እዮም። እንዳ ስዋ ነይሩ ስዋ ኣትዮም፣ እሶም ስዋ ሰትዮም። ኣነ ከዓ ምስ ሓፍተይ የዕሊለ፣ በቃ ኣጆኹም ሕጂ ክወፅእ እየ ገለ መለ ገለ ኢለያ። ንዓኣ ንእሽተይ እያ ነይራ። ገዲፍና ኣቲና ማለት እዩ። መጀመርያ ግዜ ስድራይ ዝረኣኹላ እያ እዚኣ ማለት እዩ። ድሕሪኡ ናይ መርመራ ከም ተገብረለይ ድምስክሩ ከዓ ኣብኡ ኛኪና ክንባሉሉ ንሓድር ኣብቲ ቤት ማእሰርቲ ማለት እዩ። ሓደ ኣቶ ብርሃን ድበሃል መሪጥና፣ ሓደ ከዓ መርሃዊ ድበሃል መሪጥና። እቲ ኣቶ ብርሃን እኳ በይ ከም ደሎ ድሃይ የብለይን። መርሃዊ ግን፣ ዳሕራይ እዋን ብሕማም ተሰዊኡ መይቱ ገለ ኢሎምኒ። ብዝኾነ፣ መርሃዊ ቅድመይ ከም ተኣስረ፣ ኣቶ ብርሃን ከዓ ድሕረይ ከም ተኣስረ ጌርና ኢና ወዲብናያ ማለት እዩ። ኣቶ ብርሃን ኣሚኑ እዩ። መፅሄት ሒዞም ረኺቦሞ ኣሚኑ ዝተፈሪዱ እዩ። ነዚኣ ንጥቀመላ ደሊና ማለት እዩ። ቀሪቦም፣ መርሃዊ ቀሪቡ፣ መጀመርያ ክሳደይ ተሓርሒረ ገለ ኢለካ ነይረ። ነዚኣ ከም እቲ መጀመርያ መፂና ኣነ ቅድሚ እየ ተኣሲረ ኢሉ። መጀመርያ መፂኒ ኣብዚ ክሳዱ ሕርሓር ነይርዎ ክእሰር ከሎ እዩ፣ ክመፀኒ ከሎ ኢልዎም። ኣዝዩ እውን ይሽገር ስለ ዝነበረ ኣብ ምብላዕ እውን ኣተርክስ እንዳበልኩ ሻሂ ገይረ የብልዖ ነይረ። ድሕሪኡ ቀጻሊ ይወስድዎ ነይሮም እዩ። ቀጻሊ ይወስድዎ። ብዙሕ ማህረምትታት መጽእ፣ ይቁንዞ፣ ጨውን ማይን ገይረ ይሓጽበሉ፣ የደዓዕሶ ነይረ፣ ይሕክሞ ነይረ። ኣብ መወዳእታ ከዓ ደይሰምዕ ኮይኑ መፂኒ ኢልዎም። እቲ ወሃብ ምሽ ዘቢጥኒ ነይሩ፣ ክልተ እዝነ ኢለካ ደይሰምዕ ኮይኑ መፂኒ። እንተ ተዛረብኮስ ደይሰምዕ፣ በቃ ከምዚ ገይሮም፣ ከምዚ ገይሮም እዝነይ ኣጥሚሞምኒ ኢልኒ። ካብኡ ሰርዲን ነይርኒ ኢልዎም። ሕጂ እቲ ቃንዛ ብርቱዕ ስለ ዝነበረ እቲ ናይ እዝኑ ካብቲ ናይ ሰርዲን ዘይቲ ገይረ እዝኑ ፈውሲ ቃንዛ እንተኾነ ሳንጢበሉ ኢልዎም። ካብኡ እታ ሻለቃ እንታይ ኢላቶ? "ንስኻ እሞ እሱር ኣይኮንካን፣ ዶክተር ኢኻ" ኢላቶ። "ኣንተ እሱር አይደለህም፣ ዶክተር ነህ" ኢላቶ ማለት እዩ። "ሕራይ ሰሚዕናካ ኣለና" ኢሎሞ ከይዱ። እቲ ካልኣይ ኣቶ ብርሃን እዩ መፂኡ። ኣቶ ብርሃን ኣነ ዕለት ክንድዚ እየ ተኣሲረ ኢሉ ድሕረይ ማለት እዩ። ኢልዎም ኣነ ምስ ተኣሰርኩ ኣይናተይን ኢለዮም ነይረ እቲ ወረቐት ኢሉ። ፓምፍሌት ሒዘ ጸኒሐ ኣይናተይን ኢለዮም። ድሓር፣ "ኣይናተይን ትብል ኣለኻ፣ ድሓን ክትኣምን ኢኻ" ኢሎም ኣብ ኣስካላ ኣስካላ ዘለዎ ገዛ፣ ጸልማት ገዛ የእትዮምኒ። ኣብኡ እዚ እሱር እዚ ኣብ ዕንጨይቲ ገይሮም፣ ኣብ ልዕሊ ጣውላ ገይሮም፣ ቁልቁል ኣፉ ኮይኖም፣ ኩሉ ሰብ፣ ኩሉ ነብሱ ደም መሊኡ ጸኒሕኒ። "ተደይ ኣሚንካ ከምዚኣ ክንገብረካ ኢና" ኢሎምኒ። "ትሪኦ ዘለኻ እዚ ኣይምውት ኣይስሩር ጌርናዮ ዘለና፣ እስኻ ኸዓ ተደይ ኣሚንካ ከምዚኣ ትጽበየካ ከም ደላ ፍለጥ" ምስ በሉና ኣነ ኸዓ ኣሚነ ኢልዎም ማለት። በዚኣ ወዲእና ማለት እዩ ናቶም። ጎረባብቲ መፅየን። ሓንቲ፣ ኣደይ ምልእቲ እያ መፅያ፣ ዋና እቲ ገዛ ማለት እዩ። ሰተቦ ወልደ ገብርኤል እምባጋልያኖ ዋና እቲ ገዛ ዝነበረት ተኻሪና ዝነበረት እቲ ገዛ ኣደ እዮብ ማለት እዩ። ንሳ እያ ቀዳመይቲ ኣትያ። ሽማ ገለ መለ ኩሉ ተመዝጊባ፣ ዝምድና የብልናን ኢላ። ኣበይ ትፈልጥዮም ስለ ኣብ ገዛ እዩ ዝቕመጥ፣ ተኻራይቲ እዮም ናይ ገዛ ገለ ኢላቶም። ምስ ሓተትዋ፣ "እባ፣ ኣነ ወደይ ሒዞሞ መፅዮም። ገዛ ይፈትሾሞ። ገዛ ይፈትሾም ንወደይ ሒዞሞ እንዳኸዱ ከለዉ፣ ወደይ፣ ወደይ፣ ወደይ እንዳልኩ ከዓነ ደድሕሪኦም ስዒበ። እቲ ቆልዓ ኮምብላቴኒ ተኸዲኑ ኣብታ ማኪና ጠጠው ኣቢሎም ጸኒሖም። ድሓር ምስ ወደይ ሰቒሎም ተሰቐሊሎሞ ከይዶም። እዚኣ እየ ዝፈልጥ። ገዛ ከተፈትሽ ዶ? ገዛ እምበር ገዝኡ ተፈተሸን ትብል ማለት እዩ። ኣደይ ፀሃይቱ ትበሃል ከዓ ነይራ። ኣብታ ጫፍ ናይታ ገዛናስ ንፅርግያ ገፁ ዝጥምት ገዛ እያ። ስዋ ገለ መለ ገለ እያ ሸቓቕጥ ነይራ። ኣደይ ፀሃይቱ ከዓ ትቐርብ። ኣደይ ፀሃይቱ እዚ ቆልዓ ወዲ ካንሸሎና እዩ ትብል ማለት እዩ። ስራሕ ንእዮብ መኪና ሰማያዊት ሒዞም መፂኦም ውሽጢ ኣትዮም። ንእዮብ ሒዞም ኣትዮም። እቲ ኣውቲስታ ኣብታ ማኪና ተሪፉ ነይሩ። ድሓር እዚ ቆልዓ ከዓ ስልጣነ ሒዙ፣ ጎምላሴኒ ገይሩ ካብ ስራሕ ውዒሉ ንገዛ እንዳኣተወ ከሎ እቲ ኣውቲስታ ጠጠው ኣቢልዎ። ኣብኣ ጠጠው ኣቢልዎ ፀኒሑ እቶም ንእዮብ ዝሓዙ ወታደራት ከዓ መፂኦም። ድሓር ነዚ ቆልዓ ከዓ ፅዒኖም ኣብኡ ምስኦም ወሲዶሞ። እዚኣ እየ ዝፈልጥ ትብሎም ማለት እዩ። ገዝኡ ኣትዮም ዶ? ገዝኡ ሰይኣተውን። ካብ ኣፍ ደገ፣ ኣነ ኣፍ ደገ እያ ገዛይ፣ ካብ ኣፍ ደገ ከለዎም እዮም መሊሶሞ ትብል ማለት ወዲእና ኢሎም። ወዲእና ማለት እዩ። ፖሊስ ከዓ መፅእ። ፖሊስ መፂኡ፣ እቲ ናይ ኣጅብ ማለት እዩ፣ ብኣካል መፂኡ ነቲ ቤት ፍርዲ መግለፂ ይህቦም ማለት እዩ። ንሕና ሂብናዮ ኢና ወረቐት ንብረተ እዚ፣ ቅዳሕ ተደሊኹም ከዓ ቅዳሕ እንሀልኩም። ተራድያታ ወዲ ቅዳሕ እንሀልኩም ኢላ ቅዳሕ ሂባቶም ከይዳ ማለት እዩ። ነቶም ቤት ፍርዲ ቅድሖም ሒዞም ማለት እዩ። እዚ ከምዚ ምስ ኮነ፣ ሕጂ እዚ ኩሉ ሓደ ስለምንታይ ካብ ምርሻ እንድሒነ? ኣኮይ ስለምንታይ እዩ ጠበቃ ኣምፂለይ? ሽዑ ቁሩብ ክርድኣኒ ጀሚሩ ማለት እዩ። ኣኮን ዘርአ ማርያም እንታይ ሓይልን ስልጣንን ስለ ዝነበሮ እዩ ነዚ ተዋስኦ ዝመስል መስርሕ ዳንነት ከም ዝካየድ ብምግባር ንወዲ ሓብቱ ዘርአ ማርያም ከድሕኖ ዝኸኣለ? እዚ ዳንኤል ኣኮይ ኣብ ኣድማስ ኣየር ሰርቪስ ትበሃል ይሰርሕ ነይሩ። ሽዑ ኣብ ኤርፖርት ኣድማስ ኣየር ሰርቪስ ትበሃል ነይራ። ገለ ፓይሎታት ትፈልጥ ነይሩ። ሕጂ መጀመርያ ነቶም ፓይሎታት ከምዚ ኢሉ ወዲ ሓብተይ ተኣሲሩ ኣሎ ገለ ምስ በሎም ነዚ ሻለቃ እዮም ዝረኽብዎ። ሻለቃ ረኽብዎ እሞ ዓርክና እዩ ሓዉ ከምዚ ኢሉ ተኣሲሩ ኣሎ ገለ ግበረና ገለ ይብልዎ ማለት እዩ። እቶም ፓይሎታት ነቲ ሻለቃ ዋ እዚ ደኣ ወንበዴ እንዲ ይብሎም። ብጭቡጥ ምስ ማስረጁ ዝተታሕዘ ወንበዴ እዩ። ሓንቲ ክገብረልኩም ዝኽእል ካብ ምርሻን ከድሕነልኩም እየ ብሕጊ ከቕርቦ እየ። እዚኣ ጥራይ ክሕግዘኩም ዝኽእል ኢሎም ማለት በቃ እሳ ጥራይ ሓግዘና ድሓን ካብ ምርሻን ጥራይ ኣድሕኖ ይብልዎ ማለት እዩ። ወሃብ መዝጊባትኒ ሕጂ እንድሕሪ ኣብኡ ኣለኻ እቲ ሻለቃ እዩ ድፍርመልካ። ክትመውት ተኾንካ ንግሆ ምስ መዝጊባትካ ኣላ እዚኦም ከነካርጆም ኢና ኢልዎም ይኸይድ። እቲ ሻለቃ ፍርመሎም ወስዱኻ ማለት እዩ። ሕጂ ከምዚ ክንገብር ኢና ነዚ ቆልዓ ክንወስዶ ኢና ኢላ ንሻለቃ ምስ ከደቶ ወሃብ ዋዕ እዚ ደኣ ወንበዴ እንድዩ ደጠራጥሩና ኢና ንርሽን። እዚ ደኣ ምጭብጡ ስለ ዝኾነ እቲ ቤት ፍርዲ ኢና ነቕርቦ። እዚ ስራሕና እውን ምርሻን ምርሻን እንተኮይኑ ስራሕና እውን ኣይፍለጥን እዩ። እዚ ግን ምስ ማስረጅኡ ወንበዴ ምዃኑ ፈሊጥና ስለ ዘለና ኣይትረሽንዎ ቤት ፍርዲ ክነቕርቦ ኢና ይብሎም ማለት እዩ። በዚኣ እታ ምርሻን ትተርፍ ማለት እዩ። ኣሽኪዕዋ ማለት እዩ። እዋ። ሕጂ ፍርዲ መፂኡ ሕጂ ወዲኡ ኣቃቢ ሕጊ ወዲኡ ጠበቃይ ወዲኡ ሰኻኽር ኩላህና ወዲእና ሕጂ ውሳኔ እዩ መፅእ ማለት እዩ። ሕጂ ብውሽጢ ውሽጢ 4 ዓመት ፈሪዶምኒ ማለት እዩ። ተዘራሪቦምሉ 4 ዓመት ክንፈርዶ ኢና ገለ ኢሎም እቲ ውሳኔ ኣሕሊፎም። ኣብ ወታደራዊ ቤት ፍርዲ እግባይ ድበሃል የለን። ግን እንታይ ኣላ ሓንቲ መፈረጃ ሓሳብ እዮም ድብልዎ እሶም ርእይቶ ማለት እዩ። ርእይቶ ክንቅይር እንድሕር ኢልካዮም ግን ንገለ ሰሙናት ዕድል ይቡኻ ማለት እዩ። ሕጂ ብውሽጢ ውሽጢ እታ ጠበቃ ከዓ እታ ኣቃቤ ሕጊ ከዓ ነቶም ፓይሎት ኣዕሩኽቶም እያ ከምዝን ከምዝን ክፈርድዎ እዮም ከምዝን ከምዝን ክብልዎ እዮም ገለ ኢላ ትውዕሎ ማለት እዩ። ሲሳይ ከዓ ሰምዓ ማለት እዩ እዚኣ። ሲሳይ ከዓ ፅቡቅ ዝምድና ይደልዎም እቶም ፓይሎት። ካብኡ እንታይ ይብል በቃ ውሳኔ ተባሂሉ ሓፍ ምስ በልና ኩላህና ክቡር ቤት ፍርዲ መፈረጃይ ክቕይር ዕድል ወሃበኒ ንብል ማለት እዩ። ርእይቶይ ክቕይር ይብል። ፅቡቅ ኢሎም ንሓደ ሰሙን ህብዎ ማለት እዩ። ኮነሬል እዩ ነይሩ እቲ ማእከላይ ዳኛ። ክበልዕ መዓት እዩ ድብሎ ዳንኤል። ዶሮ ምልእቲ እዩ ድውድእ። ዊስኪ ዋክላይ ጋሕ ደብላይ ድብሎ። ኣብሊዖሞ ንዑ። ገንዘብ ኣይትበል፣ መብልዒ ኣይትበል፣ መስተ ኣይትበል፣ በቃ ከም ዝጸግብ ገይሮማ። ናይ ብሓቂ ሰልዱ ወዲኡስ መኪና ንእሽተይ መዛወሪት ነይራቱ ንዓይ ሸይጥዋ ዳንኤል። ሕጂ ኣሜሪካ ኣሎ ምስ ስድራ ቤቱ፣ ጽቡቕ ኣሎ። በቃ ደሓን ከነውፅኦ ኢና ኢልዎም። መፂኡ፣ ውሳኔ መፂኡ። ሕጂ ውሳኔ መፂኡ፣ ሓደ ኢሉ፣ እቶም ኣኽበርቲ ሕጊ ኢሉ። ኩሉ ኣንቢብዎ እንድዩ፣ እቲ ናይ መሰኻኽር፣ እቲ ገለ፣ እቲ ገለ፣ እቲ ገለ፣ ብምሉኡ እቲ ናይ ጠበቓን ናይ ኣኽባር ሕጊ ዝቐርብ ዝነበረን ብምሉኡ ኣንቢቦሞ ማለት እዩ። ኣብ መወዳእታ ሕጂ ውሳኔ ክብሉ ከለዉ፣ ገዛ ናይ ክሱስ ኣብ ገዝኡ ከም ተረኽበ፣ ብዓበይቲ ናይ ከባቢ መሰኻኽር ክረጋግጥ ነይርዎ እቲ ናይ ጸጥታ ኣኽባሪ። እዚ ብደይ ምግባሩ ንቤት ፍርዲ ኣጠራጢርዎ ኢሉ። ናይ ፖሊስ ናይ ክሱስ ጽሑፍ ኣይኮነን ብምባሉ፣ እዚ ኸኣ ንቤት ፍርዲ ኣጠራጢርዎ ኢሉ። ኣብቲ እዋንቲ እሱራት ዝነበሩ ናይ ዓይኒ መሰኻኽር ኣብ ክሱስ ኣካላዊ ማህረምቲ ከም ዝወረዶ መስኪሮም። መርማሪ ንክሱስ ከፈርሞ ከሎ መሰኻኽር ገይሩ ቃሉ ምዃኑ የእሚኑ ከፈርሞ ዝግብኦ መሰኻኽር ብደይ ምግባሩ፣ እቲ ክሱስ ከኣ ተሃሪሙ ምዃኑ ከም ተሃርመ ብምርግጋጾም፣ እዚ ከኣ ንቤት ፍርዲ ኣጠራጢርዎ ኢሉ። ብወገን ጠበቓ፣ ብወገን ክሱስ፣ ገዛ ክሱስ ከም ዘይተፈተሸ ናይ ዓይኒ ዓበይቲ መሰኻኽር ብምርግጋጾም፣ ክሱስ ኣካላዊ ማህረምቲ ከም ዝወረዶ ናይ ዓይኒ እሱራት፣ ናይ ሕጊ እሱራት ብምርግጋጹ፣ ፖሊስ ናይ ክሱስ ጽሑፍ ኣይኮነን ብምባሉ፣ ካብ ሎም መዓልቲ ነጻ ኣውጺእና ኣለና ኢልና ማለት እዩ። ነጻ ወጽየ ተባሂለ፣ እዛ ካቴና ኣብ ኢድካ ኢኻ ትሕዛ ሽዑ፣ ኣይትእሰርን ኢኻ ክትከይድ ከለኻ። ንሰምበል ንኸይድ። ሰምበል እናኸድና ከለና፣ እቲ ካብቶም ድሕልወና ነበረ 50 ኣለቃ፣ ባዕ፣ ናይዚ ክሱስ እዚ ሰዓት ኣካቲዓቶም ኣላ። ወረቐት ናይ ነጻስ ኣይሃቡናን ኢሉ የዕሎ ነቲ ካልኣይ። ኣነ ሰማዕ፣ ሕጂ ምስኦም ኢና ዘለና፣ ኣብታ ማኪና ኢና ዘለና፣ ሓለውትና እዮም። ባዕ፣ ሽዑ ተሰማዓኒ ንበይኑ እዩ። ኣቲና ብዝኾነ፣ ኣቲና ኣብቲ ቤት ማእሰርቲ። ደህንነት ይኹን ትካላት ናይ ፍትሒ ናይቲ ኣረሜናዊ ስርዓት ደርግ እንተደልዮም ክምሕሩ፣ እንተደልዮም ክቐትሉ፣ ኩሉ ኣብ ኢዶም እዩ ዝነበረ። ንዘርእ ማርያም ዝሓዝዎ ኣባላት ደህንነት ደርግ ኸኣ፣ ዘርእ ማርያም ተረሺኑ ኣሎ በሃልቲ እዮም። ብብላዕ ግን ፈራዶ ናይቲ ስርዓት ደርግ ምእንቲ ክበልዑ ክብሉ ብኸመይ ሜላ ነቲ ፍርዲ ክጠዋውዮ ከም ዝኽእሉ ካብዚ ዝቕጽል ዛንታ ናይ ዘርእ ማርያም ክንዕዘብ ንኽእል ኢና። እቶም ናይ ደህንነት ሰበ ስልጣንን ዓፈንትንከ ነዚ ጉዳይ እንተሰሚዖሞን እንተፈሊጦሞን እንታይ ክገብሩ ይኽእሉ? እቲ ውሳኔ ክግልበጥ ይከኣል ድዩ? ጉዳዩኸ ተፈልጠ ዶ? እንደገና ዘርእ ማርያም ይረሸን ክበሃል ድዩ? እቲ ናይ ዳንነት መስርሕ ተዋስኦ ድዩ ዋላስ ናይ ብሓቂ ንዘርእ ማርያም እቲ ቤት ፍርዲ ምሉእ ብምሉእ ናጻ ኢልዎ እዩ? ሕማቕ፣ ሕማቕ፣ ሕማቕ ተሰሚዑኒ። ሽባ ስድራይ ለኪመ፣ ምርሻነይ ዘይተርፈኒ፣ እንታይ ክንዲ ዝኾለል ኢለ ብድኾነ ካይደቀስና ሓዲርና። ምሉእ ለይቲ ካይደቀስና ሓዲርና ምስቶም ጉጅለና ማለት እዩ። ንጽባሒቱ ኸኣ መስዩ ሰዓት 5 ኮይኑ። ሰዓት 5 ጽዋዕ ናይ ምሸት። ምሸት 5ን ፈርዓን ገለ ኮይኑ። 6 ኸኣ ኮሪፈ እኮ እዩ። ጭሩይ ትሓልፍ እኒኣ፣ ምስ ሰብ ኣይንቀሳቐስን እየ። ሕጂ፣ ዋዕ፣ ሕጂ ሰዓት 5ን ፈርዓን ዝጽዋዕ እንዳ ክርሽና እኒአን ማለት እዩ። እምበር ሕጂስ ኣይጽዋዕን እዩ ኢለ፣ ብዝኾነ ይኸይድ ኣብቲ ግምጃ ቤት ድብሎ፣ ኣብቲ መኻዚኖኦም ይኸይድ፣ ኣቑሑተይ ገለ መለ ገለ ይህቡኒ። ኣብኡ ኸዓ ሓደ ወታደር ምስኡ ጸኒሕኒ፣ ምስቲ ናይ መኽዘን ሓላፊ። ኦይ፣ እዚኣ ትርሽነ እንትኾን ኢለ፣ ካብ እግራ ስጋብ ርእሳ ይሪኣ። ወጽእ ብዝኾነ፣ ካብቲ መኻዚኖ ወጽየ፣ ንደገ ይኸይድ። ኣብ ሰምበል ክልተ ጌት እዩ ዘሎ። ሓደ ቅድም ማዕጾ ትረክብ እሞ፣ ኣብ ማእከል ኣሎ ገዛውቲ፣ ድሕሪኡ ኸዓ ማዕጾ ትረክብ። ኣብቲ ኣፍ ደገ ከሎስ ክልተ እዩ ማዕጾ። ሓንቲ ቀዳመይቲ ማዕጾ ተኸፊታ፣ ኣብኡ ኣትየ፣ ተፈታቲሸ፣ ካልኣይቲ ማዕጾ ረኺበ። ሕጂ ውጽእ እንተ ኢለ፣ ኣብዛ ሰምበል ኣብ ድኾነት ገዛ ሕድሩኒ ክብል እየ እንዳበልኩ እየ ድወጽእ። ውጽእ ምስ በልኩ፣ ኣኮይ ምስቲ ጠበቓ መኪና ሒዞም ኣብቲ ኣፍ ደገ ጸኒሖምኒ። ካብኡ ኣቆሊቦም ገዝኡ ወሲድኒ ማለት እዩ። ከምዚ ኢልና ካብቲ ቤት ማእሰርቲ ወጺና። እታ ወረቐት እንታይ ኮይና ተዋህባ? ኣካቲዓቶም። ንጽባሒቱ ሽሻይ ከይዱ እዩ ምጢዋ እንጂ እታ፣ ከመይ ጌርና ነዚ የጠራጥር እንድዩ፣ ከምዚ ደጠራጥሩ ሰባሲ ስለምንታይ ንሰድድ ገለ ኢሎም ኣብ ውሽጦም ተኻቲዖም። ግን ማእከላይ ዳኛ ስለ ዝዕብልል፣ ኣብ መወዳእትኡ ሽሻይ ከይዱ ንጽባሒቱ ሻዕ እዮም ሂቦሞ። ሰዓት 5 ከባቢ እዮም ወዲኦምሉ እታ ወረቐት። ሕጂ ሽሻይ ንዓ ሒዝዋ እዩ መጺእኒ ናባይ። ሻዓ ወዲኦምሉ ማለት እዩ። ከምዚ ኢልና ካብቲ ማእሰርቲ ኣምሊጥና ማለት እዩ። ኣብኡ ሕጂ እስኻ ሰብ ረኺብካ ኢኻ ወጺኻ መወዳእታ፣ ዋላ እቲ መስርሕ እኳ ፕሮሰስ ከም ዝግበር፣ ከም ዝግበር ናይ ሕጊ እንተበሉኻ፣ ኣብ መወዳእታ ግን ሰብ ስለ ዝረኸብካ ኢኻ ወጺኻ። እዩ። ተዘይትረክብ፣ ዘይረኸቡ ሰባት ከ እንታይ ይኾኑ ከም ዝነበሩኻ ንገረኒ። ኣበይ ይርሽንዎም፣ ኣበይ ይቐትልዎም ነይሮም? በቃ ከምዛ ድብለካ፣ ከምዛ ወሃብ መመዝጊቡ ድርሽኖም ዝነበረ፣ ከምኣ እዮም ድርሽኖም ነይሮም። ነድሓኖም ንኣብነት ወሲዶም፣ ኣብ ጻዕዳ ክሻ ነድሓኖም። ዮሱፍ ነይሩ። ዮሱፍ ናይ ተጋድሎ ሓርነት እዩ። ዮሱፍ ካብቶም ምሳይ ዝነብሩ ኣብ ህብረተ እዚ ማለት እዩ። ዮሱፍ ከዓ ምስዞም በዛ ኣውቶቡሳት ገለ ውፅኦም ነይሮም ሓደ እዋን ነዚ ዓዲ ኣበይተ ገይሮም። እዚ ሻለቃ ገለ እዩ ዝበሃል። እወ፣ ሻለቃ ወልደ ገርግሽ ድዩ ገለ እዩ ዝበሃል። እወ፣ ምስኦም እዩ ነይሩ። ኣብኣ ኢዱ ተሃሪሙ ነይሩ። ሕጂ ኣብዛ ባር ትብለጥ እዮም ዝሕዝዎ። ወላ እዛ ዋና ባር ትብለጥ እውን ሽዑ ምሳና ተኣሲራ ነይራ ኣብቲ ህብረተ እዚ። ባዕለ ድሓኖም ገለ እውን ኣብኣ እዮም ዝሕዝዎም። ንዕም ኣብኣ ቤት ገርግሽ ከይዶም ወይ ከዓ ቁሸት ከይድካ ኢኻ ትርሸን ማለት እዩ። ሕጂ ከምኡ እዩ ነይሩ እቲ ግፍዕታት እንዳወሰድካ እዩ ዝርሸን። ኣነ እውን እቲ ሰብ ዝረኸብኩ እምበር ተወዲኣ እኮ ናተይ። ወዲኣ ወሃብሲ ወዲእዋ እዩ ነይሩ ናተይ እኮ። ግን እሱ እዚ ዳንኤል ሲ ህይወት ኣድሒኑ ኢኻ ትብሎ፣ በቃ ህይወት ኣድሒኑ። መንእሰይ ዘርእማርያም ተስፋይ ሳላ ገንዘብን ሰብ ዝረኸበን ካብ ምርሻን ድሒኑ። ብዙሓት ንጹሃት ኤርትራውያን ግን ገበን ዘይብሎም ይኹኑ ንሞት ዘየብጽሕ ንኡስ በደል ዘለዎም ፍቖዶ ጓሓፋት ኣብ ከባቢታት ቁሸትን ኤክስፖን ከምኡውን ከባቢ ቤት ገርግሽን እናተወስዱ እዮም ዝርሸኑ ዝነበሩ ብሰበ ስልጣን ደርግ። ኣብ ጉዳይ ናይ ዘርእማርያም እውን እንተኾነ እቶም ናይ ድህነት ኣባላት ደርግ ብወገኖም ብላዕ ስለ ዘይረኸቡን ዘርእማርያም እውን ተረሽኑ ዝብል እምነት ስለ ዝነበሮምን ብሰላም ከንብርዎ ይኽእሉ ድዮም? ድሕሪ ምውጻእ ካብ ቤት ማሕቡስ ዘርእማርያም ነዚ ጉዳይ ኣስተብሂሉሉ ይፈልጥ ዶ? ህይወቱኸ ብድሕሪኡ ከመይ ቀጸለ? ዘርእማርያም? እዋ፣ ሕጂ፣ ሽዑ ነይርኒ እንድዩ፣ መሃረምትታት ነይርኒ ሽዑ ምስ ወጻኹ ማለት እዩ። ግን ብቐጥታ ገዛ እውን ኩሎም ፈልጡኒ እዮም ሕጂ። እቶም መርመርቲ ይፈልጡኒ፣ እቶም ዓፋኝ ጓድ ይፈልጡኒ፣ ተማም ገይሮም እዮም፣ ተላሊና ማለት እዩ። ሕጂ ከንብሩኒ ከም ደይክእሉ ፍሉጥ እዩ ነይሩ። መጀመርያ ምስ ወጻኹ መራሕ ጉጅለና ዝነበረ የማነ እዩ ነይሩ፣ የማነ ገረዝግሄር። እዛ ቤት ሻሂ ሳባ እዩ ነይሩ ሽዑ። እዛ ሕጂ ጀሪ ድዩ ገለ ድብል ሙዚቃ ድዮም ገለ ገይሮማ ደለዉ፣ እሳ ቤት ሻሂ ሳባ እያ ትበሃል ነይራ። የማነ እዩ ነይሩ ሒዝዋ ነይሩ፣ ናይ ደቂ ሓወቦ እያ ነይራ፣ እሱ እዩ ሒዝዋ ነይሩ የማነ ገረዝግሄር። ኣብኡ ይረኽቦ ማለት እዩ። ወፂኦ ረኽቦ እሞ ኣነ ክወፅእ እየ። ቅድም ኩነታት ጥዕናይ ዋላ ከረን ከዓ ሽዑ ሓራ ወፂኣ ነይራ። ዋላ ከረን በፂሐ ድሕሪኡ ብዙ እውን ክነብር ስለ ዘይክእል ክወፅእ እየ ገለ ብሎ። ሕራይ ገለ ብለኒ፣ ግን እሞ ቅድሚኡ ንሃብተኣብ ርኸቦ ገለ ብለኒ። ሃብተኣብ እዩ ዝጥርንፈና ነይሩ ባዶ 6። እወ፣ ሃብተኣብ ተስፋጽዮን። እው፣ ንዑ ረኽቦ። ቧዕ። ቡቕ እዩ። ዝኾነ ምምዝባል ኣይተገብረን ኣብተን ዋሄታት። ከም ዘለዎ ቀጽላ ኢና ኢልናየን። ንተኣማመን ስለ ዝነበርና። ሕጂ ኸኣ ደሓን፣ እቶ ተመለስ ኩሉ መስዋእቲ እዩ። ቀጽል ስራሕኻ ብለኒ ማለት እዩ። ኣነ ምቐጸልኩ ግን ኩሎም እዮም ዝፈልጡኒ ንዓይ፣ ከስርሑኒ እውን ኣይክእሉን እዮም። እሞ ደሓን ተን ዋሄታት ገለገለ ደሎ ሓደስቲ ዝነበራሲ ቁሩብ ኣላሊ ኣቢልካየን ገለ ክንገብር ገለ ብለኒ ማለት እዩ። ይምለሶ ንየማነ ከምዚ ኢልኒ ገለ ብሎ፣ ደሓን ጽቡቕ። ደሓን ከም ዝግበር፣ ከም ዝግበር፣ ከም ዝግበር ኢሉ ሓበሬታታት ህበኒ። መንግስት ዝብሎ ወዲ ዓዲ ሰጉዶ ነይራ ሽዑ። ኣባ ኮረቲ ኣለኹም። ገረንዲራስ። መንግስት ገረንዲራስ ትበሃል። እሱ ወዲ ውሃይ እንዲ ነይሩ። ሕጂ ብሓንሳብ ኢና ኣብቲ እንዳ ዘይቲ ንሰርሕ ነይርና። ኣብታ እንዳ ሻሂ ንራኸብ እሞ ንዓናይ እና ብሓንሳብ ንኸተማ ንወፅእ ማለት እዩ። ሽዑ ካብታ እንዳ ሻሂስ ንላዕሊ ገፅና ንኸይድ ከነዕልል። ኣበይ ክንበፅሕ? ኣብታ ናይ ሹቕ፣ እዛ ናይ ማይ ኣባሻውል ፊታ ከምዚ ጌርካ ናብቲ እንዳ ኣሕምልቲ ትኸደሉን ኣብታ ኣንጎሎ ክንበፅሕ ክልቴና ዓፈንቲ እቶም ዝሓዙና ሽው ኢሎም መፁ። ኣጋጣሚ ሞት ኣለቃ እዩ ብቕድሚት ነይሩ። ክልቴና ንጠማመት፣ እሱ ጥምተኒ፣ ኣነ ጠሚተዮ። ሕልፍ ኢሉ ጠጠው ይብል ማለት እዩ። ናህሪ ስለ ዝነበሮ ጠጠው ኣብላ ኢልዎ፣ ጠጠው ስጋብ ዝብል ቁሩብ ሓልፉ። እሶም ጠጠው ክብሉ ኣነ መንግስቲ ኣብ ኣይረኣያትን። ምጽእ ኢለ ንኣባሻውል ገጸ ይበትኽ እሞ ዕርብ ይብል ብኡ ገይረ ማለት እዩ። ይኸይድ በቲ መሸጓዡ ከይደ፣ በዓል ክብሮምን የማነ እንዳኣትዋ እንዳስዋ ነይራ ንራኸበላ ኣብኣ ኸይድ ማለት እዩ። ኣብኣ ንክብሮም ረኽቦ ከምዚ እንድየ ኮይነ፣ ከምዚ እንድየ ኮይነ ገለ ብሎ። እሶም እቶም ዓፈንቲ ይወርዱ እሞ ንብምልኣ የኽብብዋ። ንብምልኦም ኣኽቢቦም ይዘርዎም፣ ይፍትሽዎም። መንግስቲ፣ ካብኡ ከይደ ኣለኹ ኣይፈለጠን፣ ምሳይ ደለኹ፣ ምስኡ ደሎ እዩ ዝመስሎ ነይሩ። ውይ፣ ኦሮማይ ሕጂ ደኣ ክርሽንዎ እዮም ነዚ ቆልዓ ገለ እንዳበለ ርእይ ተበለስ ደዮ ኣለኹ ምስኡ። ንዑ ካብ ርእሱ ስጋብ ጨጉሩ ጠሚቶም ማለት እዩ። ፈትሾም፣ ፈትሾም ከይዶም። ኣይፈልጡን እዮም ከዓ ከም ዝወፃኹ። ብቐጥታ ናበይ ከይዶም? ቃኘው ከይዶም፣ ናብቲ ወታደራዊ ቤት ፍርዲ ከይዶም። እዚ ከምዝን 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 እናኣመሰለ ክሱስ ኣበይ ኣሎ ገለ ኢሎም። እዚ ደኣ ማስረጅኡ ጭቡጥ ስለ ዘይኮነስ ኣውፂእናዮ ገለ። ከመይ ጌርኩም ማስረጅኡ ጭቡጥ ዘይኮነ ትብልዎ? ባዕልና እንዲና ሒዝናዮም። እዚ ንድሕነትና እውን ሕማቕ ስለ ዝኾነ ስለ ዝፈልጠና፣ ሕጂ ኣቕርብዎ እሞ ኣረክቡና ብልዎም ማለት እዩ። እዚኣ ኸዓ እቲ ኣኽባሪ ሕጊ ሰምዓ ንሽሻይ ይነግሮ ማለት እዩ። በቃ ካልእ ምርጫ ስለ ዘየለ ሕጂ ክትነብር ስለ ዘይትኽእል ሽሻይ ይብለኒ፣ ከምዚኣን ከምዚኣን ንብሉ ኣሎ። ደሓን ኻቲ ትግበር ጌርካ ኢኻ ወዲእና ኢና። ኣብዞም ክነብር ከም ዘይክእል ገምጊመ እየ ኢለ ሽዑ ብዓዲ ኣበይቶ እንዳባሓጎይ ገይረ ንኸረን ይኸይድ። ኣብ ከረን ሕክምናታትን ገለን ገይረ ድሕሪ ሓደ ወርሒ ሽዑ ወርሒ 11 ገለ እንድየ ወፅየ፣ ወርሒ 5 ተኣሲረስ ወርሒ 11 ገለ እየ ወፅየ። ካብኡ ንወርሒ 1 ንባሕሪ ንኸይድ ንፍልፍል ንወርድ ንኽተብ ማለት እዩ። ንታዕሊም ወሪደ ማለት እዩ። ከምዚ ኢልና ንታዕሊም ከይደ። ራይ፣ ናይ ብሓቂ፣ ኣብቲ ዝነበርካሉ ክንዛዝሞ ኢና። እቲ ዝሓለፍካዮ ታሪኽ ከቢድ ታሪኽ እዩ። ግን እታ ትንፋስ ኣይትሓልፍን እያ ዝበላ ፈጣሪሲ ጸኒሓ ማለት እዩ። ብዙሕ መስገደል እንድዩ ሓሊፉ ህዝቢ ኤርትራ፣ ኣብ ቤት ማሕቡስ ይኹን ግፍዕታት ይኹን ብዙሕ ግፍዕታት እዩ ኤርትራ ተፈጺሙ። መወዳእታ ግን ብናጽነቱ እዩ ተደቢሱ እሞ እስከ እቲ ዝተሓልፈ መስገደል ጽሙቕ ኣቢልካ ህዝቢ ኤርትራ ዘሕለፎ፣ ብፍላይ ከኣ ኣብቲ ተኣሲርካዮ ዝነበርካ ዝግበር ዝነበረ ቅትለትን መስዋእትን፣ ንዕኡ ንምምካት እውን ንሰብ ንኸይልክም እውን እቲ ሰብ ኣነ እየ ገይረዮ እንዳበለ ዝስዋእ ዝነበረ፣ ኣብኡ ምናልባት ናይ ኣድሓኖምን ናይ ካልኦትን ጠቃቂስካለይ ኣለኻ እሞ እስከ ጽሙቕ ኣቢልካ ኣብኡ መዛዘሚ ክትኮነና። እዋ፣ ሕጂ እንታይ እዩ ወዲ፣ ማለትሲ ከምዚ ናተይሲ ከም ሓደ ሞዴል ክትወስዶ ትኽእል ኢኻ። ኩሉ መንእሰይ ኣብቲ እዋንትሲ ከምኡ እዩ ሓሊፎ። ወፊሩሲ ብሰላም ኣይኣቱን እዩ ነይሩ። ይእሰር፣ ይጭፍለቕ፣ ይርሸን። ከምኡ ዓይነት ህይወት ኢና ኣሕሊፍና ኣብቲ፣ እታ ናተይ ህይወት ምናልባት ኣይሓለፈትን፣ ግን ካልኦት ከማይ ብዙሓት ህይወቶም ሓሊፎም እዮም። ክዕለካ ጸኒሐ፣ ብዛዕባ የማነ ክዕለካ ጸኒሐ። የማነ ገረዝግሄር ሓላፊ ጨንፈርና እዩ ነይሩ። የማነ፣ ኣነ ካብ ቤት ሻሂ ሳባ ገዲፈዮ ምስ ከድኩ ደድሕረይ መጺኦም ኣብቲ ከባቢ እዮም ሒዞሞ። ሒዞም ኣየጽንሕዎን። ቀልጢፎም እዮም ረሽኖሞ ማለት እዩ። ወሲዶም ቀልጢፎም ረሽኖሞ፣ ግን ሬስኡ ሂቦሞ። እምበር ዋላ ሬሳ እኮ እዮም ደይቦኻ ነይሮም፣ ዋላ ሬሳ ኣይቦኻን እዮም ነይሮም። ናይ የማነ ግን ኣቦኡ ሴዳዊ ይሰርሕ ነይሩ፣ ኣቦይ ገረዝግሄር፣ ሬሳ ሂቦሞም ሓዝሓዝ ተቐቢሩ። ኣጋጣሚ ምስ ክብሮም ብሓንሳብ ኣብቲ ቀብሪ እውን ከይድና። ትኽፍክፍ እንዳልካ ኢኻ ትኸይድ። በቲ ገለ ጸግዒ ኢና ነይርና። ጎርሕ ኢላ እያ ክብሮም፣ በላሕ እያ። ኩሎም ድህንነት መሊኦሞ ነይሮም እቲ ጎልጎል። ዘርማርያም ኩሎም ድህንነት መሊኦሞ ስለ ዘሎ፣ ንኺድ በዚ ጌርና ኢልኒ፣ ብኡ ጌርና ከይድና። እዚ ንብጻይካ፣ ንሓውኻ ዘይትቐብረሉ እዋን እዩ ነይሩ። እንተ ቀብሪ እንተኸይድካ እውን ስለምንታይ ቀቢርካያ ተባሂሉ ብድህንነት ትእዘዞ፣ ትርሸነሉ፣ ትተሓዘሉ እዋን እዩ ነይሩ። ኣዝዩ፣ ኣዝዩ፣ ኣዝዩ ጽንኩር ኩነታት እዩ ነይሩ። ብዝወፈርካዮ ኢኻ ኣይትምለስን ኢኻ። ብዝወፈርካዮ ኣይትምለስን ኢኻ። ኣዝዩ ሕማቕ እዩ ነይሩ። ከምዚ ድብለካ ዘለኹ መዓልቲ መዓልቲ እንዳወሰዱ እዮም ዝርሽንዎም። ብድሕሬና እውን ኣብቲ ቤት ማእሰርትታት ዝነበሩ ካብቲ ማእሰርትታት እንዳውፁ እውን ይርሽንዎም ወይ ከዓ ንኣዲስ ኣበባ ንኣለም በቃኝ እዮም ዝሰድዎም ነይሮም። ድሕሪ ህዝባዊ ግንባር ምውፅኦም እቶም እሱራት ብዙሕ ንሰምበል እውን ከም ኣተኣማማኒ ይሕዝዎ ኣይነበሩን። እዚ በዚ መስገደል እዚ እዩ ተሓሊፉ ነበረ። ናይ ብሓቂ ከዓ ሰብ ጽኑዕ እዩ ነይሩ። ናይ ብሓቂ ጽኑዕ እዩ ነይሩ። ህይወት ትኺድ እዩ ድብል ነይሩ። መንእሰይ ንኣሽቱ ኢና፣ ደቂ 18፣ 19 ዓመት ኢና ነይርና። ነዚ ሕጂ ክሪኦ ከለኹ ከመይ ጌርና ኢና ንጻወሮ ነይርና ግርም እዩ ድብለኒ። ስለ ዝኣመንና እዩ። መትከል ስለ ዝበልና እዩ። ዓደይ ስለ ዝበልና፣ ሃገረይ ስለ ዝበልና፣ ግፍዕታት ናይ ጸላኢ እውን መሪርና ስለ ዝነበረ፣ ከመይ ጌርና ክንስዕሮ ኢና፣ ክንምክቶ ኢና ንብል ስለ ዝነበርና ኢና ንጻወሮ ነይርና። ነዚ ተጻዊርና ናይ ብሓቂ ሜዳ ወጺና ኸኣ ተጋዲልና፣ ተደቢስና ኸኣ ናጽነትና ረኺብና። ህዝቢ ኤርትራ ሃረር ድብሎ ዝነበረ፣ ድጽበዮ ዝነበረ ናጽነት ስለ ዝኾነ ናጽነት ረኺብና። ናይ ብሓቂ ደቅና ኸኣ ናጽነት የስተማቕሩ ኣለዉ። ካብኡ ዝዓቢ ጸጋ፣ ካብኡ ዝዓቢ ሃብቲ የለን። ሕጂ ዘሎ መንእሰይና ሓያል ምዃኑ ብዘይካ ውሑዳት ሓተላ ገዲፍካ ዝብል ሌተና ኮሎኔል ዘርእማርያም ተስፋይ ብዛዕባ መንእሰያትን ሓይልታት ምክልኻል ኤርትራ እውን ዝብሎ ኣለዎ። ኣቦ ኤፍሬም፣ ነዚ መንእሰይ እዚ እኳ ብዙሕ ለበዋ እውን ዘድልዮ ኣይኮነን ንህዝቢ ኤርትራ ብሓፈሽኡ፣ ዋላ ንመንእሰይ እውን ካብኡ ስለ እተወልደ ማለት እዩ። ግን ንሕና ንፉዓት ኣይኮናን ኣብ ምዝንታው። ክንገብር ጥራይ ኢና ንጎይ፣ ክንስዋእ ጥራይ ኢና ንጎይ እምበር፣ ዝወዓልናዮ፣ ዝገበርናዮ ከነዘንትወሉ እውን ብዙሕ ኣይንደፋፍእን ኢና። እዚ ድኽመታት ኣለና፣ ፍሉጥ እዩ። ደሓን እዩ፣ ደይ ኩሉ ዝገበሮ እዩ፣ እንታይ ፍሉይ ነገር ገይረ፣ ደይ ኩሉ ከምኡ እዩ እንዳልካ ይሕለፍ። እዚ ግን ነቲ መንእሰይ ወለዶ ኣይምህሮን እዩ። ናይ ብሓቂ ክንመሃር ኣለና። ጽቡቕ ተበግሶታት ይውሰድ ኣሎ ሕጂ። እዞም ኣብ መንእሰያት ኣብዚ ረድዮ ገለ ገለ ክትሰምዖም ከለኻ እውን ኣዝዩ ባህ ድብለካ ዘረባ፣ ካብኦም ዝወጽእ ቃላት እምበር ካብኦም እዩ ደብል ዓይነት ስለ ዘሎ፣ እዚኦም መንእሰያት እዚኦም ስለ ዘለውና፣ ንሕና እቶም ዓበይቲ ኸኣ ነዚ ታሪኽና እዚ ካይበቐቕና ከነረክቦም ክንክእል ኣለና። ብዝተፈላለየ መንገዲ፣ ብዝተፈላለየ መንገዲ ዓቕሚ ዘለዎም ክጽሕፉ ክእሉ፣ ዓቕሚ ዘለዎም ሰሚናር ክገብሩ ክእሉ፣ ዓቕሚ እንተደይብልካ ኸኣ ተዘንቱ፣ ተዘንቱ። ኣብ ዝኾነ ቦታታት ማለት እዩ። ከምዛ ገበርካ እቲ ታሪኾም ከም ዝፈልጡ እንድሕር ጌርካ፣ ከም ዝስነዱ እንድሕር ጌርካ፣ ከም መጽሓፍ ኮይኑ፣ ከም ፊልም ኮይኑ እንድሕር ቀሪቡ፣ እዚ ሃብታም መንእሰይ እዩ ዘለና፣ በሊሕ መንእሰይ እዩ ዘለና፣ ምስዚ ናይ ሶሻል ሜድያን ገለን ናይ ብሓቂ ክንጉስጉስ ኣለና ይብል። ካልእ ካብ ብሱል ጥረ ኣይሰኣኒ ማለት ኣይኮነን። ገለ ሓተላ እውን ክህልዉ ይኽእሉ እዮም። ናይ ብሓቂ ግን የስካሕክሓካ እዩ ማለት ሲ፣ ገለ ገለ ክዛረቡ ከለዉ፣ እዚ ናይ ደገ እዩ እኳ መብዛሕትኡ፣ ደቂ ስውኣት ተባሂሎም፣ ወለዶም ተቐትሉሉ፣ ስድርኦም ድሞትሉ፣ ነዚ ከባጭዉ ከለዉ፣ ምስ ዘይጠቅም ናይ ወያነ ተጸጊዖም ይህን ምሂን ክብሉ ከለዉ ናይ ብሓቂ ይስምዓካ እዩ። ነዚ ኣስተብህሎ ክገብሩሎም ዓዲ ዓዲ እዩ። ወያነ ዓዲ ኣለዋ፣ ንሕና ኸዓ ዓድና ኣለና። እሶም ንዓዶም ቃለሱ ኣለዉ፣ ንሕና ኸዓ ንዓድና ንቃለስ ኣለና። ስለዚ ንዓድኹም ተቃለሱ፣ ዓድኻ እያ ክብረትካ፣ ዓድኻ እያ ውሕስነትካ። ሓሚቓ ጸቢቓ ዓድኻ እያ። ባዕልና ኢና ነልምዓ፣ ባዕልና ኢና ንፈጥራ፣ ባዕልና ኢና ንኹስኩሳ ዓድና ንበል። ገለገለ ጉድለታት ዝረአ እንተኾይኑ እውን እሂን ምሂን ተባሂልካ ዝፍታሕ እምበር ኣብ ቂምን ቅርሕንትን ዘእቱ ኣይኮነን። እዚ መጋበርያ ኣይንኹን ክብል እደሊ። እዚ ኣባና ልክዕ ህዝቢ ኤርትራ ኣዝዩ፣ ከም ህዝቢ ኤርትራ ኣይትረክብን ኢኻ። ምኽንያቱ ከምዚ ኣሜሪካ ኣብ ልዕሌና ተሽካዕልሎ፣ ኣሜሪካ ኣብ ልዕሌና ትድጉሞ፣ ዝኾነት ሃገር ክትወጾ ኣይትኽእልን እያ። ዝኾነት መንግስቲ ክወጾ ኣይክእልን እዩ። ንሪኦም ኣለና። ሓንቲ መዓልቲ ጠምዮም ኩሎም ኣብ በረኻ እዮም ዝወፁ። ህዝቢ ኤርትራ ግን ጠምዩ ከሎ ከም ዝጸገበ፣ ዓሪቑ ከሎ ከም ትኸድነ፣ ጽባሕ ንግሆ ክሓልፈሉ ከም ዘለዎ ስለ ዝፈልጥ እዩ ዝሓልፍ ዘሎ። ነዚ ኩሉ መከራታት ሓሊፍና ሕጂ ኣብ ትስፉው መድረኽ በጺሕና ስለ ዘለና፣ ንኹሉ ኣብ ንሕና ከም ሰብ ክንነብር ማሚቑና ክንድቅስ ዝገበረና ሓይልታት ምክልኻል ኤርትራ ኸኣ ሞጎስ ይኹኖ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። እምበኣርከስ ክቡራትን ክቡራንን ተኸታተልትና፣ ብስምኩምን ብስምናን ንሌተና ኮሎኔል ዘርእማርያም ተስፋይ ኣዚና ነመስግኖ። ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ሸር፣ ላይክን ሳብስክራይብን ኣይትረስዑ። ሰሰናዩ ንኹላትና። ዓወት ንሓፋሽ!